ኣሎና፣ መልሲ ክትከውን ሕቶና። ካልእ ኣይንጽበን ብዘይካኻ፣ ንስኻ ኢኻ ተስፋና። ሩባ ባባ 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 ሶካራ ዲባ ሻካራ። እቲ ኣንነት ዝቕይር ህላውነትካ፣ እቲ ሓድሽ ሰብ ዝገብር ህላውነትካ፣ እቲ መንነተይ ዝቕይር ህላውነትካ መንፈስ ቅዱስ። ንዓኻ ንጽበ ኣሎና፣ መልሲ ክትከውን ንሕቶና። ካልእ ኣይንጽበን ብዘይካኻ፣ ንስኻ ኢኻ ተስፋና። ተስፋ ናተይ ዝኾንካ መንፈስ ቅዱስ፣ ዕርቃነይ ዘይትገድፈኒ መንፈስ ቅዱስ፣ ንበይነይ ክኸውን ዘይትገድፈኒ መንፈስ ቅዱስ፣ ንስኻ ምስ መጻኻ ጉባኤና ይጽብቕ መንፈስ ቅዱስ፣ ንስኻ ምስ መጻኻ ኣንነትና ይቕየር መንፈስ ቅዱስ፣ ንስኻ ምስ መጻኻ ኣብቲ ተኽሊ ንኣቱ መንፈስ ቅዱስ፣ ንስኻ ምስ መጻኻ ሱር ንሰድድ መንፈስ ቅዱስ። ህላውነትካ ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ። ሎሚ እስከ መንፈስ ኣምላኽ ዓድሞ፣ መንፈስ ኣምላኽ ጸውዓዮ። ሃሌሉያ። ህላውነትካ ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ። ህላውነትካ ንዓይሲ ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ። ህላውነትካ ሎሚ፣ ሎሚ፣ ሎሚ ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ። ኣብ ህላውነትካ ፈውሲ ኣሎ፣ ኣብ ህላውነትካ ሓርነት ኣሎ፣ ኣብ ህላውነትካ ምስጋር ኣሎ። ኦ፣ ህላውነትካ ወ መንፈስ ቅዱስ ንዕድመካ ኣሎና ኣብ ማእከልና ንጉስ ክብሪ፣ ኣብ ከባቢና ቀጽሪ ሓዊ ንስኻ ኹን ንዕድመካ ኣሎና። ብዘይ መንፈስካ ምንም የብልናን። ንምክሓሉ ሓይልና ንብሎ ንሱ እዩ ዝወስደና ናብ በረኽቲ፣ ካልእ ሰብ ዝገብረና ሓይሊ ናህና ዝኾነ መንፈስካ እዩ ኣምላኸይ፣ መንፈስካ እዩ። ህላውነትካ ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ። ህላውነትካ ንዓይሲ ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ። ሩባላ ካባሶ እንዴሬ ዴባሻ ካራ ዲባሶ ሩዳባሻ ካራ ዳባሶ እንዴሬ ዴባሲ። እቲ ሓይሊ ዝገብር መንፈስ ቅዱስ፣ እቲ ኩሉ ዘለዎ ክብሪ ናይ ኣቦ ሎሚ ንዓ፣ ንዓ፣ ንዓ ውረድ። ንዓኻ ንጽበ ኣሎና፣ መልሲ ክትከውን ንሕቶና። ካልእ ኣይንጽበን ብዘይካኻ፣ ንስኻ ኢኻ ተስፋና። ንዓኻ ንጽበ ኣሎና፣ መልሲ ክትከውን ንሕቶና። ካልኣይ ንጽብን ብዘይካኻ፣ ንስኻ ኢኻ ተስፋና። ሎሚ እቲ ተስፋ ዝኾነ መንፈስ ቅዱስ ተጸበዮ። ሎሚ እቲ ተስፋኻ ዝኾነ መንፈስ ቅዱስ ዓድሞ። ሎሚ እቲ ንሰብ ዘይከኣሎ ንዕኡ ግና ይከኣሎ እዩ። እቲ ንሰብ ዘይብጻሕ ግና ኣምላኽ ግና ይበጽሖ እዩ። ውሽጢ ዝፈልጥ ጎይታ ሎሚ ፈውሲ ክኾነልካ፣ ፈውሲ ክኾነልኪ። ሃሌሉያ፣ ሃሌሉያ። ንዓኻ ንጽበ ኣሎና፣ መልሲ ክትከውን ንሕቶና። ካልኣይ ንጽብን ብዘይካኻ፣ ንስኻ ኢኻ ተስፋና። ንዓኻ ንጽበ ኣሎና፣ መልሲ ክትከውን ንሕቶና። ካልኣይ ንጽብን ብዘይካኻ፣ ንስኻ ኢኻ ተስፋና። ኩሉ ከም ዘለዎ ንዝምር ኣሎና፣ ኩሉ ከም ዘለዎ ነመስግን ኣሎና። ኩሉ ከም ዘለዎ ንዝምር ኣሎና፣ ኩሉ ከም ዘለዎ ነመስግን ኣሎና። ኩሉ ከም ዘለዎ ንዝምር ኣሎና፣ ኩሉ ከም ዘለዎ ነምልኽ ኣሎና። እስከ ሎሚ በሎ፣ ሃሌሉያ። እምባቆም ነዚ ምስ ረኣየ በቃ ምስ ተኻትዐ፣ ክትዕ ምስ ገበረ ምስ ኣምላኹ፣ ኣብ መወዳእታ ግን ከምዚ ኢሉ፣ ኣነ ግና ብኣምላኸይ ባህ ይብለኒ፣ ኣነ ግና ብኣምላኽ ምድሓነይ ባህ ይብለኒ፣ ኣነ ግና ብኣምላኽ ትውክልተይ ባህ ይብለኒ፣ ንስሙ ድማ ዕልል ክብል እየ፣ ንስሙ ድማ ከመስግን እየ ኢሉ። ሃሌሉያ። እስከ ሎሚ በሎ፣ ሃሌሉያ። ኩሉ ከም ዘለዎ ነመስግን ኣሎና፣ ኩሉ ከም ዘለዎ ንዝምር ኣሎና፣ ኩሉ ከም ዘለዎ ነመስግን ኣሎና፣ ኩሉ ከም ዘለዎ ንዝምር ኣሎና። ሰላም እዩ ኩሉ የሱስ እንከሎ፣ ሰላም ደሓን እዩ ኩሉ ኣቦይ እንከሎ፣ ደሓን ሰላም እዩ ኩሉ የሱስ እንከሎ፣ ሰላም ደሓን እዩ ኩሉ ኣቦይ እንከሎ፣ ደሓን። ኣውጆ ሎሚ፣ ሰላም እዩ ኩሉ የሱስ እንከሎ፣ ሰላም ደሓን እዩ ኩሉ ኣቦይ እንከሎ፣ ደሓን። እስከ ክንብሎ ኢና ደሓን። ሎሚ እስከ ጸልዩለይ ዝበሉና ሰባት እንዳዘከርና፣ ጉባኤና እንዳዘከርና፣ ደቅና እንዳዘከርና፣ ህዝብና እንዳዘከርና ሎሚ ክንእውጅ ኢና። ሰላም እዩ ኩሉ፣ ኩሉ ድማ ደሓን እዩ ኢልና ከነፋንዋ ኢና 2017። ንገሌና ናይ ዓወት ዘመን ነይራ፣ ንገሌና ናይ ፈተነ እዋን ነይራ፣ ንገሌና ድማ ናይ ሰሓቕ ነይራ፣ ንገሌና ድማ ናይ ጸበባ ነይራ። ሃሌሉያ። ግን ከ እግዚኣብሔር ይመስገን ብህይወት ግን ኣለና። ሃሌሉያ። ኣምላኽ ምሳና እንተዘይነብር ጸላኢ ምወሓጠና ነይሩ እዩ። እግዚኣብሔር ይመስገን። እቲ ኣምላኽ ምሳኻ ዝኾነ፣ እቲ እግዚኣብሔር ምሳኻ ዝኾነ ግና ኣታ ጅግና ህዝቢ ሎሚ እስከ በሎ። ሃሌሉያ። ሰላም እዩ ኩሉ የሱስ እንከሎ፣ ሰላም ደሓን እዩ ኩሉ ኣምላኸይ ከሎ፣ ደሓን ሰላም ይኹሉ የሱስ እንከሎ ሰላም ደሓን ይኹሉ ኣምላኸይ ከሎ ደሓን ኩሉ ከም ዘለዎ ነመስግን ኣሎና። ኩሉ ከም ዘለዎ ንዘምር ኣሎና። ዝሕዘና የለን ካብ ምዝማር፣ ዝሕዘና የለን ካብ ምምላኽ፣ እወ ዝሕዘና የለን ካብ ምግልጋል ንኣምላኽ፣ ዝሕዘና የለን ካብ ምስኡ ምጥባቕ፣ ዝሕዘና የለን እወ። ኩሉ ከም ዘለዎ ነመስግን ኣሎና። ኩሉ ከም ዘለዎ ንዝምር ኣሎና። ኩሉ ከም ዘለዎ ነመስግን ኣሎና። ኩሉ ከም ዘለዎ ንዝምር ኣሎና። ሰላም ይኹሉ ኢየሱስ እንከሎ ሰላም ደሓን ይኹሉ ኢየሱስ እንከሎ ደሓን ጽቡቕ ይኹሉ ኣምላኸይ ከሎ ጽቡቕ ደሓን ይኹሉ ኢየሱስ እንከሎ ደሓን ሰላም ይኹሉ ወሰላም ኢየሱስ እንከሎ ሰላም ሰላም እዩ ሰላም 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 ወ ሰላም ይኹሉ ወሰላም ሰላም ይወኸ ሰላም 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 ወሰላም ሰላም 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 ይኹሉ ወሰላም ኣብ ደቅና ሰላም ይኹሉ ሎሚ ዘመኖም ሰላም ይኹሉ ዓመታቶም ሰላም ይኹሉ ዝመጽእ ዘሎ ዘመኖም ኩሉ ናይ በረኸት እዩ። ዝመጽእ ዘሎ ዘመኖም ኩሉ ናይ ሰላም እዩ። ጸላኢ ሎሚ ንነግረካ ኣለና፣ ንእውጅ ድማ ኣለና። ዘመንና ዘመን ሰላም እዩ። ዘመንና ዘመን ዓወት እዩ። ዘመንና ዘመን ምስጋር እዩ። ዘመንና ዘመን ምጥሓስ እዩ። ንነግረካ ኣለና። ሰላም ደሓን ይኹሉ ኢየሱስ እንከሎ ደሓን ሰላም ይኹሉ ኢየሱስ እንከሎ ሰላም ደሓን ይኹሉ ኢየሱስ እንከሎ ደሓን ሰላም ይኹሉ ኣምላኸይ እንከሎ ሰላም ወጊሕ እዩ ለይቲ ወጊሕ እዩ ለይቲ ወጊሕ ዝኣምን ምሳይ ይበል እስከ ወጊሕ እዩ ለይቲ ወጊሕ እዩ ለይቲ ወጊሕ እዩ ለይቲ ወጊሕ እዩ ለይቲ ወጊሕ እዩ ለይቲ። ሃሌሉያ ሃሌሉያ ሃሌሉያ። እስከ ለይትና ከም ዝወግሐ ኮይንና፣ ሃሌሉያ፣ ለይትና ከም ዝወግሐ ህዝቢ ኮይንና ከነምልኽ ኢና። ጸልማትና ከም ዝተገፈፈ ህዝቢ ኮይንና ከነምልኽ ኢና። ሃሌሉያ። ኢየሱስ። ካብ ቃል ኣምላኽ ሓደ ቃል ከንብብ እየ እሞ ቀጺልና ድማ ከነምልኽ ኢና። እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። ኣሜን። ሃሌሉያ ሃሌሉያ ሃሌሉያ። ኢየሱስ ክርስቶስ ንሱ በይኑ ጎይታ እዩ። ኣብ መዝሙር ዳዊት 105 ጎይታ ዝሃበኒ ትማሊ ንግሆ ቃል እዩ። እግዚኣብሔር ይመስገን። ኩልና ነንኸፍታ ደስ ምበለኒ። ሃሌሉያ። እታ ጥቕሳ ኸማን ደለየ ረኺበያ፣ ብድምፂ ግን ጎይታ ዝሃበኒ እሞ ኣነ ድማ ምሳኹም ሼር እገብር ኣለኹ። ሃሌሉያ ሃሌሉያ። ኢየሱስ። እግዚኣብሔር ይመስገን። ሃሌሉያ። ካብ 1 ከንብቦ እየ፣ ኣድልያትኒ ዘላ ግን ኩሉና ብሓንሳእ ክንብላ ኢና። ቁጽሪ 4 እያ። ካብ 1 ግን ከንብብ እየ። እግዚኣብሔር ይመስገን። ንእግዚኣብሔር ኣመስግንዎ፣ ንስሙ ጸውዑ፣ ግብርታቱ ኣብ ማእከል ኣሕዛብ ኣውርዩ። ዘምሩ፣ ኣመስግንዎ፣ ብዛዕባ ኩሉ ተኣምራቱ ተዛረቡ፣ ብቅዱስ ስሙ ክበሩ። ልቢ ቶም ንእግዚኣብሔር ዝደልዮ ይተሓጎስ። ሃሌሉያ። እዚኣ ግን ንዓኹም ገድፈልኩም ኣለኹ፣ ናተይ ድማ መሪሕ ጥቕሰያ ናይዚ ዓመት እዚ። ንእግዚኣብሔርን ንሓይሉን ድለዩ፣ ኣዘውቲርኩም ገጹ ድለዩ። እግዚኣብሔር ይመስገን። እስከ ኩልና ንበላ፣ ንእግዚኣብሔርን ንሓይሉን ድለዩ፣ ኣዘውቲርኩም ገጹ ድለዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣብ ዘጸኣት ድማ እግዚኣብሔር ይመስገን ኣብ 33። ሃሌሉያ። እግዚኣብሔር ይባረኽ። ሙሴስ እንታይ ኢልዎ? ንእግዚኣብሔር ሙሴ እንታይ ኢልዎ? በቃ ምሳይ ዘይትኸይድ ተኾንካ ኢልዎ። ሃሌሉያ። ገጸይ ግና ምሳኻ ክኸይድ እዩ ድማ ኢልዎ። እግዚኣብሔር ይመስገን። ሃሌሉያ። ኣብ መዝሙር ዳዊት ድማ ከምዚ ይብል፣ ናይ ሓጎስ ጽጋብሲ ኣብ ምንታይ ኣሎ? ኣብ ገጽካ። ሃሌሉያ። ናባኻ ዝጥምቱ ገጾም የንጸባርቑ። እግዚኣብሔር ይመስገን። እዚ ዓመት እዚ ገጽ እግዚኣብሔር ንደልየሉ ዓመት ይኹን። ገጽ እግዚኣብሔር ንጥምተሉ ዓመት ይኹን። ገጽ እግዚኣብሔር ንደልየሉ ዓመት ይኹን። ሕልፍኛ ኣቲና፣ ሃሌሉያ፣ ኣብ ገጹ ንኣቱ፣ ሃሌሉያ፣ ኣብ መቕደሱ ንኣቱ ዓመት ይግበረልና። ሃሌሉያ። ምኽንያቱ ኣብ ገጹ ምምንጣል ኣሎ፣ ኣብ ገጹ ምውሓዝ ኣሎ፣ ኣብ ገጹ ድማ ምውካል ኣሎ። ሃሌሉያ። ሃሌሉያ፣ ሃሌሉያ። ከነምልኽ ኢና ነቲ ኣብ ዝፋኑ ዘሎ ጎይታ፣ ነቲ ኣብ ዝፋኑ ዘሎ እግዚኣብሔር ክብሪ ክንህቦ ኢና። ዓመታት ይሓልፉ፣ ዓመታት ይትክኡ፣ እቲ ኣነ ዘምልኾ ኣምላኽ ግን ኣብ ዝፋኑ እዩ ዘለኣለም። እቲ ንስኻ ተምልኾ ኣምላኽ ግና ኣብ ዝፋኑ እዩ ዘለኣለም። እቲ ንስኺ ተምልኽዮ ኣምላኽ ግና ኣብ ዝፋኑ እዩ ዘለኣለም። ሃሌሉያ። ልብኹም ኣይሸበር፣ ብኣምላኽ እመኑ፣ ብኣይ እመኑ። ኣብ ቤት ኣቦይ ብዙሕ ማሕደር ኣሎ፣ እዚ እንተዘይህሉ ድማ ምበልኩኹም ነይሩ ኢሉ ቃል ኣምላኽ። ሃሌሉያ። ሎሚ ልብና ኣይሸበር። ሃሌሉያ። ሃሌሉያ። ልበይ ኣይሽበርን ንዓኻ ኣሚነ፣ ዓቕለይ ኣየጽብብን ብኣኻ ተወኪለ። ተስፋ ኣይቆርጽን ርእየ ዙርያ ዘሎ፣ ጎይታ ጎይቶት ኢኻ ከማኻስ መን ኣሎ? ሓይለይ ኢኻ ረድኤት ዝእመነካ፣ ትምክሕተይ ኢኻ ብሓጎስ ዝግዝኣካ፣ ተስፋይ ኢኻ ማለተይ ዝውከለካ፣ ኤልሻዳይ ኩሉ ዝከኣለካ። ሓይለይ ኢኻ ረድኤት ዝእመነካ፣ ትምክሕተይ ኢኻ ብሓጎስ ዝግዝኣካ፣ ተስፋይ ኢኻ ማለተይ ዝውከለካ፣ ኤልሻዳይ ኩሉ ዝከኣለካ። ኣብ ዙፋንካ ኣሎኻ፣ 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 ሕጂ እውን ትማሊ ሎሚ ንዘለኣለም። ኣምላኽ ናተይ ኣይትቕየርን፣ ኣምላኽ ጥንቲ ኣይትቕየርን፣ ኣይትቕየርን፣ ኣይትቕየርን። ህያው ኣምላኸይ ዝደልዮ ዝገብር፣ ዝደልዮ ዝገብር፣ ዝደልዮ ዝገብር፣ ዝደልዮ ዝገብር። ህያው ኣምላኸይ ኣብ ኩሉ ዝነብር፣ ኣብ ኩሉ ዝነብር፣ ኣብ ኩሉ ዝነብር፣ ኣብ ኩሉ ዝነብር። ህያው ኣምላኸይ ዝደልዮ ዝገብር፣ ዝደልዮ ዝገብር፣ ዝደልዮ ዝገብር፣ ዝደልዮ ዝገብር። ህያው ኣምላኸይ ኣብ ኩሉ ዝነብር፣ ኣብ ኩሉ ዝነብር፣ ኣብ ኩሉ ዝነብር፣ ኣብ ኩሉ ዝነብር። ኣታ ወህያው ኢኻ ንስኻ ወ። ሃሌሉያ። ኣሎኻ፣ ኣሎኻ፣ ኣሎኻ። ሕጂ እውን ትማሊ ሎሚ ንዘለኣለም ኣምላኽ ናተይ ኣይትቕየርን፣ ኣምላኽ ጥንቲ ኣይትቕየርን፣ ኣይትቕየርን፣ ኣይትቕየርን። ህያው ኣምላኸይ ዝደልዮ ዝገብር፣ ዝደልዮ ዝገብር፣ ዝደልዮ ዝገብር፣ ዝደልዮ ዝገብር። ህያው ኣምላኸይ ኣብ ኩሉ ዝነብር፣ ኣብ ኩሉ ዝነብር፣ ኣብ ኩሉ ዝነብር፣ ኣብ ኩሉ ዝነብር። ህያው ኣምላኸይ ዝደልዮ ዝገብር፣ ዝደልዮ ዝገብር፣ ዝደልዮ ዝገብር፣ ዝደልዮ ዝገብር። ህያው ኣምላኸይ ኣብ ኩሉ ዝነብር፣ ኣብ ኩሉ ዝነብር፣ ኣብ ኩሉ ዝነብር፣ ኣብ ኩሉ ዝነብር። ሎሚ ዝደለዮ ንሱ ይግበር። ሎሚ ዝደለዮ ንሱ ይስራሕ። ሎሚ ዝደለዮ ንሱ ይግበርዎ፣ ንሱ ይግበርዎ። ልበይ ኣይሽበርን ንዓኻ ኣሚነ፣ ዓቕለይ ኣየጽብብን ብኣኻ ተወኪለ። ተስፋ ኣይቆርጽን ርእየ ዙርያይ ዘሎ፣ ጎይታ ጎይቶት ኢኻ ከማኻስ መን ኣሎ? ሓይለይ ኢኻ ረድኤተይ ዝምነካ፣ ትንሳኤ ኢኻ ሓጎስ ዝግዝኣካ፣ ተስፋይ ኢኻ ማለተይ ዝውክለካ፣ ኤልሻዳይ ኩሉ ዝከኣል ሓይሊ ዝኾነ ሓይለይ ኢኻ ዝእምነካ፣ ትምክሕተይ ኢኻ ብሓጎስ ዝግዝኣካ፣ ተስፋይ ኢኻ ማለተይ ዝውክለካ፣ ኤልሻዳይ ኩሉ ዝከኣል። ስለዚ መን እዩ ንሱ? ኣብ ዝፋንካ ኣሎኻ፣ ኣሎኻ፣ ኣሎኻ። ሕጂ እውን ትማሊ ሎሚ ንዘለኣለም ኣምላኽ ናተይ ኣይትቕየርን፣ ኣምላኽ ናተይ ኣይትቕየርን፣ ኣይትቕየርን፣ ኣይትቕየርን። ህያው ኣምላኸይ ዝደልዮ ዝገብር፣ ዝደልዮ ዝገብር፣ ዝደልዮ ዝገብር፣ ዝደልዮ ዝገብር። ህያው ኣምላኸይ ኣብ ኩሉ ዝነብር፣ ኣብ ኩሉ ዝነብር፣ ኣብ ኩሉ ዝነብር፣ ኣብ ኩሉ ዝነብር። ህያው ኣምላኸይ ዝደልዮ ዝገብር፣ ዝደልዮ ዝገብር፣ ዝደልዮ ዝገብር፣ ዝደልዮ ዝገብር። ህያው ኣምላኸይ ኣብ ኩሉ ዝነብር፣ ኣብ ኩሉ ዝነብር፣ ኣብ ኩሉ ዝነብር፣ ኣብ ኩሉ ዝነብር። ህያው ንሱ፣ ህያው ንሱ፣ ህያው፣ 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 ህያው። እስከ ኣምልኮ ነዚ ህያው ዝኾነ ጎይታ፣ እስከ ይሰዋኣሉ ሎሚ ምስጋና ነቲ ህያው ዝኾነ፣ ነቲ ብዝፋኑ ኮፍ ኢሉ ንዓኻ፣ ንዓኻ ዝጥምት፣ ንዓኺ ዝጥምት ጎይታ ወይ። ደመናታት ተዘይተረኣየ፣ ንፋስ እውን ተዘይተነፈሰ፣ ኣታኽልቲ ወይኒ ፍረ ተዘይሃበ፣ ከባቢ ኩሉ ተጸልመተ። ሓይልና ብኣኻ ባህ ይብለኒ፣ ስምካ ኣምላኸይ ልዕል ክብል። ኣነ ግና ብኣኻ ባህ ይብለኒ፣ ስምካ ኣምላኸይ ልዕል ክብል። ኣብ ዙፋንካ ኣሎኻ፣ ኣሎኻ፣ ኣሎኻ። ሕጂ እውን ትማሊ ሎሚ ንዘለኣለም ኣምላኽ ናተይ ኣይትቕየርን፣ ኣምላኽ ጥንቲ ኣይትቕየርን፣ ኣይትቕየርን፣ ኣይትቕየርን። ህያው ኣምላኸይ ዝደልዮ ዝገብር፣ ዝደልዮ ዝገብር፣ ዝደልዮ ዝገብር፣ ዝደልዮ ዝገብር። ህያው ኣምላኸይ ኣብ ኩሉ ዝነብር፣ ኣብ ኩሉ ዝነብር፣ ኣብ ኩሉ ዝነብር፣ ኣብ ኩሉ ዝነብር። ህያው ኣምላኸይ ዝደልዮ ዝገብር፣ ዝደልዮ ዝገብር፣ ዝደልዮ ዝገብር፣ ዝደልዮ ዝገብር። ህያው ኣምላኸይ ኣብ ኩሉ ዝነብር፣ ኣብ ኩሉ ዝነብር፣ ኣብ ኩሉ ዝነብር፣ ኣብ ኩሉ ዝነብር። ሓይለይ ኢኻ ኢየሱስ፣ ሓይለይ ኢኻ፣ ሓይለይ ኢኻ ኢየሱስ፣ ሓይለይ ኢኻ ትምክሕተይ፣ ትምክሕተይ። ተስፋይ ኢኻ የሱስ፣ ተስፋይ ኢኻ። ክብረተይ፣ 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 ክብረተይ። ተመስገን ተበልኩኻ፣ ክበር ንገስ ተበልኩኻ፣ ተመስገን ተበልኩኻ፣ ክበር ንገስ። ግብኣካዩ እግዚኣብሔር፣ ግብኣካ፣ ግብኣካዩ እግዚኣብሔር፣ ይግብኣካ ተበልኩኻ፣ ተመስገን ተበልኩኻ፣ ክበር ንገስ ተበልኩኻ፣ ተመስገን ተበልናካ፣ ክበር ንገስ። ይግብኣካዩ እግዚኣብሔር፣ ይግብኣካ፣ ይግብኣካዩ እግዚኣብሔር፣ ይግብኣካ። ተበልኩኻ፣ ተመስገን ተበልኩኻ፣ ክበር ንገስ ተበልኩኻ፣ ተመስገን ተበልኩኻ፣ ክበር ንገስ። ይግብኣካዩ እግዚኣብሔር፣ ይግብኣካ፣ ይግብኣካዩ እግዚኣብሔር፣ ይግብኣካ። ይግብኣካዩ እግዚኣብሔር፣ ይግብኣካ። ኧረ ግቦ ዕልልታ ነዚ ጎይታ። እቲ ጓሳይና ዝኾነ ጎይታ። ይግብኣካ። ሰማይ ዝፋንካ ዝኾነ ጎይታ፣ ምድሪ መርገጺኻ ዝኾነ ጎይታ። እስከ ነዕብዮ። ሃሌሉያ። እቲ ሰማይ ዝፋኑ ዝኾነ፣ ሃሌሉያ፣ ድምፅና ክሰምዕ ዝፈቱ፣ ድምፅና ክሰምዕ ዝደሊ፣ ዝናፍቆ። ሃሌሉያ። ንጉስ ክብሪ ኣብ ማእከልና ኣሎ። ሃሌሉያ። እቲ ንንጉስ ክብሪ ዝኸውን ኣቀባብላ፣ እቲ ንንጉስ ክብሪ ዝኸውን ዕጣን። ሃሌሉያ። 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 ሬባ ሳካራ ዲባሱ። እወ ሰማይ ዝፋንካ እዩ። ሃሌሉያ። ኢየሱስ። ሰማይ ዝፋንካ፣ ምድሪ መርገጺ እግርኻ፣ ብሕያውነትካ ትነብር፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ። ሰማይ ዙፋንካ፣ ምድሪ መርገጺ እግርኻ፣ ብሕያውነትካ ትነብር፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ነጊስካ። ሰማይ ዙፋንካ፣ ምድሪ መርገጺ እግርኻ፣ ብሕያውነትካ ሕያውነትካ ትነብር፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ። ክንደይ ተገርም ኣምላኽ ኢኻ። ሃየ ክንደይ ተደንቕ ኣምላኽ ኢኻ። ሃየ ክንደይ ተገርም ኣምላኽ ኢኻ። ሃየ ክንደይ ተደንቕ ኣምላኽ ኢኻ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ተገርም ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ክንደይ ተገርም ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ኣብ ዘይቅረ ብርሃን እትነብር፣ ዕቤት ግርማኻ ኣዝዩ ዘገርም። ገጽካ ከምታ ተንጸባርቕ ጸሓይ ብርሃን እዩ። ድምጽኻ እውን ከም ብርቱዕ ማያት እዩ። ኣብ ዘይቅረብ በሎ፣ ኣብ ዘይቅረብ ብርሃን እትነብር። ንሱ ግን ፈትዩ ምሳኻ ክሓድር። ንሱ ግን ፈትዩ ምሳይ ክሓድር። ንሱ ግን ፈትዩ ኣብ መንጎና ክኸውን። ሃሌሉያ። ዘፍርህ ገጽካ ከምታ ተንጸባርቕ ጸሓይ ብርሃን እዩ። ድምጽኻ እውን ከም ንጹህ ማያት እዩ። ጎይታ ኢኻ እምልኸካ፣ ንጉስ ኢኻ እግዝኣካ። ኣምላኽ ኢኻ እምልኸካ፣ ጎይታ ኢኻ እፈርሃካ። ዓቢ ኢኻ በሎ፣ ዓቢ ኢኻ እኽብረካ፣ ጎይታ ኢኻ እፈርሃካ። ንጉስ ኢኻ እግዝኣካ፣ ኣምላኽ ኢኻ እምልኸካ። ዓቢ ኢኻ እምልኸካ፣ ጎይታ ኢኻ እፈርሃካ። ንጉስ ኢኻ እግዝኣካ፣ ኣምላኽ ኢኻ እምልኸካ። ጎይታ ኢኻ እፈርሃካ። ዓቢ ኢኻ፣ እኽብረካ። ንጉስ ኢኻ እግዝኣካ፣ ኣምላኽ ኢኻ እምልኸካ። ኣለካ። ሃሌሉያ። ሃሌሉያ። ኣብ ዘይቅረብ ብርሃን እትነብር፣ ዕቤት ግርማኻ ኣዝዩ ዘፍርህ፣ ገጽካ ከምታ ተንጸባርቕ ጸሓይ ብርሃን እዩ። ድምጽኻ እውን ከም ብዙሕ ማያት እዩ። ዓቢ ኢኻ እኽብረካ፣ ጎይታ ኢኻ እፈርሃካ፣ ንጉስ ኢኻ እግዝኣካ፣ ኣምላኽ ኢኻ እምልኸካ። ዓቢ ኢኻ እኽብረካ፣ ጎይታ ኢኻ እፈርሃካ፣ ንጉስ ኢኻ እግዝኣካ፣ ጎይታ ኢኻ እምልኸካ። እስከ ንጎይታ ክብሪ። እዚ ዝኾነ ኣምላኽ እዩ ምሳኻ ዝሓደረ። እዚ ዝኾነ ኣምላኽ እዩ ምሳይ ሓዲሩ። እዚ ዝኾነ ጎይታ እዩ ኣብ ልበይ፣ ኣብቲ ነቓዕ ልበይ ስፍራ ገይሩ። ሃሌሉያ። እዚ ዝኾነ ጎይታ፣ እዚ ዝኾነ ጎይታ ንዓይ መሪጹ። እዚ ዝኾነ ጎይታ ንዓይ ሓርዩ። ሃሌሉያ። ንመወዳእታ ሓንቲ ንእሽተይ ዘሚርና፣ እንዳዘመርና ናብ ትኩእ ሓውና ክንከይድ ኢና። ሃሌሉያ። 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 ሃሌሉያ የሱስ። ሃሌሉያ። መንፈስ ቅዱስ። ትኹሉ ዝኽእል ከሎ ምሳይ፣ ትኹሉ ዝኽእል ከሎ ምሳይ፣ ትኹሉ ዝኽእል ከሎ ምሳይ፣ እንታይ የፍርሃ ንነብሰይ፣ እንታይ የስጋ ንነብሰይ፣ እንታይ የፍርሃ ንነብሰይ፣ እንታይ የስጋ ንነብሰይ፣ ትኹሉ ዝኽእል ከሎ ምሳይ፣ ትኹሉ ዝኽእል ከሎ ምሳይ፣ ትኹሉ ዝኽእል ከሎ ምሳይ፣ እንታይ የፍርሃ ንነብሰይ፣ እንታይ የስጋ ንነብሰይ፣ እንታይ የፍርሃ ንነብሰይ፣ እንታይ የስጋ ንነብሰይ። ቀቅድመይ ሓሊፉ፣ ጉዕዞይ መንቢዱ፣ ስርሐይ ሰሪሕዎ፣ ዘገርም ግብሩ፣ ንዑ ኩሉ ቀሊል፣ የለን ዝጽግሞ፣ ድላዩ ከይገብር፣ ይኽእል የሱ ከመይ ከም ዝገብሮ ኣይጭነቐሉን እየ፣ ኩሉ ብኢዱ እዩ ዘሎ። ይኽእል የሱ ከመይ ከም ዝገብሮ ኣይጭነቐሉን እየ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ እዩ ዘሎ። እግዚኣብሔር እንታይ ይሰኣኖ? ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ እዩ ዘሎ። የለን ዝሰኣኖ። ኩሉ ቢዱ፣ ኩሉ ቢዱ እዩ ዘሎ። ኩሉ ቢዱ እዩ ዘሎ። ኩሉ ቢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን። ኩሉ ቢዱ እዩ ዘሎ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን። ኩሉ ቢዱ እዩ ዘሎ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን። ኩሉ ቢዱ እዩ ዘሎ። ኩሉ ቢዱ፣ ኩሉ ቢዱ እዩ ዘሎ። ኩሉ ቢዱ፣ ኩሉ ቢዱ እዩ ዘሎ። ኩሉ ቢዱ እዩ ዘሎ። ሃሌሉያ፣ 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 ሃሌሉያ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ፣ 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 ሃሌሉያ። ኢየሱስ ህያው እዩ። ኢየሱስ ህያው እዩ። ሃሌሉያ። እስኪ ኣእዳውኩም ናብ ናይ ሰማይ ኣምላኽ ኣልዕሉ እሞ። ይኽእል እዩ እግዚኣብሔር። ኣሜን። ሃሌሉያ። ስምካ ይባረኽ እግዚኣብሔር። በኢየሱስ ስም ነዕብየካ ኣለና፣ ተመስገን። ህላውነትካ ኣብዚ ቦታ እዚ ስለ ዘሎ ሽምካ ይባረኽ። ንስኻ ብኹሉ ከኣልነትካ ኣብ መንጎና ስለ ዘለኻ፣ እግዚኣብሔር፣ ካብ ኣብ ዘመናት ኩሉ ምስ ህዝብኻ ካብ ምዃንካ ዝተላዕለ ህዝብኻ ከም ተሳገረ፣ ንሕና ድማ ኣብዚ ዘመን እዚ እግዚኣብሔር ኣእዳውካ ዝረኣና ህዝቢ ኢና እሞ ሽምካ ይባረኽ። ቅዱስ እግዚኣብሔር ምሳና ስለ ዘለኻ፣ ኖ ብኣባትነትካ፣ ኖ ብፍቕርኻ፣ እግዚኣብሔር ኣምላኽ ብኹሉ ከኣልነትካ ኣብ መንጎና ስለ ዘለኻ። ኣሎ እግዚኣብሔር፣ ኣሜን። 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 ኣሎ እቲ ኩሉ ዝኽእል ኣምላኽ ኣብ መንጎና፣ ኣሜን። ኩሉ ዝኽእል እግዚኣብሔር ኣብ መንጎና ኣሎ። ሃሌሉያ። ስምካ ይባረኽ ብጎይታ ብኢየሱስ ክርስቶስ ስም። እግዚኣብሔር ኣምላኽ ሰማይ፣ ሕጂ ድማ ካብ ምህላውካ ዝተላዕለ ቅዱስ እግዚኣብሔር ናይ ሓርነት ሓይሊ በኢየሱስ ስም ይመላለስ። ናይ ሓርነት ክብሪ በኢየሱስ ስም ይመላለስ። ካብ ምህላውካ ዝተላዕለ በኢየሱስ ክርስቶስ ስም ኣርዑት ዘበለ ይሰባበር። ካብ ምህላውካ ዝተላዕለ ቀስቲ ዘበለ ይሰበር። ካብ ምህላውካ ዝተላዕለ በኢየሱስ ክርስቶስ ስም መናፍስታዊ ሓይሊ ይውደቕ። በኢየሱስ ስም ይውደቕ። ካብ ምህላውካ ዝተላዕለ በኢየሱስ ስም ሰማያት ይጽረ፣ ኣየራት ይጽረ በኢየሱስ ስም። ዝቃወም በኢየሱስ ስም ይወጋ። ዝቃወም በኢየሱስ ስም ይወጋ። ዝቃወም በኢየሱስ ስም ይወጋ። ዝቃወም በኢየሱስ ስም ይወጋ። በኢየሱስ ስም ይወጋ። በኢየሱስ ስም ይወጋ። በኢየሱስ ስም ይወጋ። ብጎይታ ብኢየሱስ ክርስቶስ ስም ዝተመደበ ዘበለ ይበተን። ብጎይታ ብኢየሱስ ስም ሰልፉ ይበተን። ካብ ምህላውካ ዝተላዕለ በኢየሱስ ስም ጸላእትና ይበታተኑ። በኢየሱስ ስም ኣጀንዳኦም ይፍረስ። ጉልበቶም ይወሰድ። ሓይሎም ይወሰድ። ብጎይታ ብኢየሱስ ስም ኩሉ ኣሰራርሖም ይበተን። በኢየሱስ ስም ይበተን። ካብ ምህላውካ ዝተላዕለ ይበታተኑ። ፋሕ ፋሕ ይበሉ በኢየሱስ ስም። ኢየሱስ ህያው እዩ። ኢየሱስ ህያው እዩ። ሓንሳብ ኩሉ ሰብ ሓንሳብ መንፈሳዊ ውግእ ክዋጋእ እዩ። ኢየሱስ ህያው፣ ኣሜን። ኢየሱስ ህያው፣ ኣሜን። ኢየሱስ ህያው፣ ኣሜን። ናይ እግዚኣብሔር ሰራዊት ንጸላኢ ክወግኦ እዩ በዚ ሰዓት እዚ። ብጎይታ ብኢየሱስ ስም ኩሉ ሰብ፣ ኩሉ ሰብ ብዘይ ሓደ ተረፍ፣ ብዘይ ሓደ ተረፍ ውደቕ በኢየሱስ ክርስቶስ ስም። ውደቕ በኢየሱስ ስም። ውደቕ። ዝተመደበ ዘበለ ይፍረስ። ዝተመደበ ዘበለ ይፍረስ። ዝተመደበ ዘበለ ይፍረስ። ኣጀንዳ ዘበለ ይፍረስ። ሓሳብ ጸልማት ይፍረስ። በኢየሱስ ስም ግብሪ ጸልማት ይፍረስ። ውደቕ በኢየሱስ ክርስቶስ። ውደቕ። ውደቕ በኢየሱስ ክርስቶስ። ውደቕ በኢየሱስ ክርስቶስ ስም። ውደቕ በጌታ በኢየሱስ ስም። ኪድ። ፍረስ። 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 ፍረስ፣ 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 ፍረስ። ፍረስ። ዲሾታሃላቦ ባባባጎስ። ፍረስ በኢየሱስ ስም። ፍረስ በኢየሱስ ስም። ውደቕ በኢየሱስ ክርስቶስ ስም። ውደቕ ኣብ ዘለኻዮ። ናይ እግዚኣብሔር ክብሪ ይብላዕኻ። ናይ እግዚኣብሔር ህልውና ይብላዕኻ በኢየሱስ ስም። ፍረስ፣ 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 ፍረስ። ኢድ እግዚኣብሔር ትውጋኻ በኢየሱስ ስም። ኢድ እግዚኣብሔር ትውጋኻ። ጂሎ ሳታማ ደበ ጋና ማሃዶስ። ኣቦ ክብሪ ንበካ ኣለና። ስምካ ይባረኽ። በኢየሱስ ክርስቶስ ስም ህላውነትካ ይስበሮም። በኢየሱስ ስም ጸረ ሓርነት ዘበለ ይወጋ። ብጎይታ ብኢየሱስ ክርስቶስ ስም እሱራት ይኹኑ። ብኢየሱስ ክርስቶስ ስም ካብ መላውካ ዝተላዕለ ከንቱ ይኹኑ። እዚ ህዝቢ እዚ እግዚኣብሔር ጎይታ ሰራዊት ንበረኸት ዝተመደበ ህዝቢ እሞ ብኢየሱስ ክርስቶስ ስም ጸረ በረኸት ህዝብኻ ይወጋ። መስመሮም በኢየሱስ ስም ይታጾ። ስውር ብልሓቶም በኢየሱስ ስም ከንቱ ይኹን። እዚ ሰዓታት እዚ በኢየሱስ ስም መንፈስካ ይቆጻጸር። ሰማያት ብመንፈስካ ይጽረዩ። ኣእምሮና ብመንፈስካ ይጽረ። እዚ ቦታ ብመንፈስካ ይጽረ። ኣከባቢና ብመንፈስካ ይጽረ። ህላውነትካ ይግዝኣና። ኩሉ ክብሪ ንህበካ ኣለና። ኩሉ እልልታ ነምጻልካ ኣለና። ኩሉ ውዳሴ ንህበካ ኣለና። ኩሉ ስለ ዝግባእካ። ይግባእካ እዩ፣ ይግባእካ እዩ፣ ይግባእካ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣምላኽ ምሳና እዩ። ኣሜን። ኣምላኽ ምሳና እዩ። ክብሪ ንጎይታ ይኹን። እቲ ኩሉ ዝኽእል ኣብ መንጎና ኣሎ። እቲ ኩሉ ዝኽእል ኣብ መንጎና ኣሎ። እቲ ኩሉ ዝኽእል ኣብ መንጎና ኣሎ። ጸላእትና ከንቱ እዮም። ጸላእትና ከንቱ እዮም። ጸላእትና ከንቱ እዮም። ጸላእትና ከንቱ እዮም። ሃሌሉያ። ሃሌሉያ። ካብ መዓር ይጥዕም ይምቅር ኣብ ኣፈይ፣ ስምካ ምስ ጸዋዕኹ ይሕድስ ሓይለይ። ካብ መዓር ይጥዕም ይምቅር ኣብ ኣፈይ፣ ስምካ ምስ ጸዋዕኹ ይሕድስ ሓይለይ። ሰትየ ዝረውየሉ ምንጪ ዓይኒ ማየ፣ ስለዚ እየ ደጋጊመ ዝብለካ ኢየሱሰይ። ጽኑዕ ግንቢ ኢኻ መልህቕ ናይ ህይወተይ፣ ስለዚ እየ ደጋጊመ ዝብለካ ኢየሱሰይ። ኦ ኩሉ ግዜ እባርኾ ንስምካ፣ ኦ ኩሉ ግዜ እባርኾ ንስምካ፣ ኦ ኩሉ ግዜ እባርኾ ንስምካ፣ ኦ ኩሉ ግዜ እባርኾ ንስምካ። ሓይለይ እዩ ስምካ ንዓይ ህይወተይ፣ ክብረይ እዩ ስምካ ስልማተይ፣ ሓይለይ እዩ ስምካ ንዓይ ህይወተይ፣ ክብረይ እዩ ስምካ ስልማተይ። ንዓኻየ ዘምልኽ፣ ንዓኻየ ዝሰግድ፣ ዘምልኽ፣ ንዓኻየ ዝሰግድ፣ ዕቤትካ እናርኤኹ፣ ሓይልኻ እንዳርኤኹ፣ ስልጣንካ እንዳርኤኹ፣ ሓይልኻ እናርኤኹ፣ ስልጣንካ እንዳርኤኹ፣ ክብርኻ እንዳርኤኹ። ሃሌሉያ። ኣቦ፣ ደጊምና ነመስግነካ ኣለና። ከማኻ ስለ ዘየለ ተመስገን። መንፈስካ ድማ ኣብ መንጎና ስለ ዘሎ ሽምካ ይባረኽ። ህላውነትካ ይኣኽለና እሞ ሽምካ ይባረኽ። ህላውነትካ ዕጋበትና እሞ ተመስገን። እግዚኣብሔር ኣብዚ ስለ ዘለኻ ሽምካ ይባረኽ። እግዚኣብሔር ሕጂ ድማ ናይ መንፈስካ ህላውነት ዓጻጽምትና ስለ ዘበርትዖ ተመስገን። ካብ ህላውነትካ ዝተላዕለ ነፍስና ማይ ከም ዝሰተየት ኣታኽልቲ ምልምላም ስለ ዝኾነላ ተባረኽ። ኩሉ ኣምልኾ፣ ኩሉ ውዳሴ ንዓኻ ይኹን። ተመስገን ቅዱስ እግዚኣብሔር፣ ሽምካ ንዘለኣለም ይባረኽ። ኩሉ እልልታን ኣምልኾን ውዳሴን ንዓኻ ይኹን። ተባረኽ ኢየሱስ፣ ሕያው ኢኻ። ሃሌሉያ፣ ሃሌሉያ። ጎይታ ይባረኽ። ኣብ ዘለናዮ ክንቅመጥ ኢና። እግዚኣብሔር ይመስገን። ኢየሱስ ክርስቶስ ህያው እዩ። ኢየሱስ ህያው እዩ። ኣነ ዝበልኩ ኢየሱስ ህያው እዩ። ኣምላኽካ ህያው እዩ። እቲ ነምልኾ ኣምላኽ ህያው ኣምላኽ እዩ። ካብ ህይወቱ ህይወት ስለ ዝረኸብና ንሱ ህያው እዩ። ኣሜን። ስለዚ ህያው ዘበለ ነቲ ቅዱስ ሽሙ ክባርኽ ኣለዎ። ኣሜን። ኣሜን ዶ? ምላሽ ዘይንህብ ስለ ዘይኮንና፣ ምኽንያቱ ካብ ሞት ናብ ህይወት ስለ ዝተሳገርና። ኣሜን ዲ ጉዳዩ? ኢየሱስ ጎይታ እዩ። ጎይትነቱ ድማ ስለ ዝሰዓረ፣ ጎይትነቱ ድማ ስለ ዝጠሓሰ፣ ምኽሪ ጸልማት ከንቱ ስለ ዝገበረ፣ ምኽሩ ግና ስለ ዝጸንዐ ሽሙ ይባረኽ። ኢየሱስ ጎይታ እዩ። ሎሚ ዝፈርስ ነገር ኣሎ። ኣሜን። ጸላእ እኮ ዝዋጋእ ንምንታይ ምዃኑ ትፈልጡ ዲኹም? ስለ ዝፈርሕ እኮ እዩ። ኣሜን እስኪ በል። ግን እሱ ሓሳዊ እዩ። ሓሳዊ እዩ እስኪ በል። ሓሳዊ እዩ እስኪ በል። ኣቦ ሓሶት እዩ እስኪ በል። ስዒሩ ኣይፈልጥን እዩ። እቲ ዓወት ናይ ኢየሱስ እዩ። ኣሜን። ጎይታ ይባረኽ። እቲ ዓወት ናይ ጎይታ እዩ። ኣሜን። እቲ ዓወት ናይ መን እዩ? ክብሪ ንኢየሱስ ይኹን። ምኽሩ ከንቱ ኾን እዩ። ኣሜን። ክብሪ ንኢየሱስ ይኹን። ሓንሳብሲ ሓፊስ ዝኾነ እልልታን ኣምልኾን ነዚ ጎይታ እዚ። ሓፊስ። ስምካ ይባረኽ። ኢየሱስ ጎይታ። ኣሜን። ብእልልታ ዝፈርስ ነገር ስለ ዘሎ እዩ። ብእልልታ ዝዓኑ ነገር ስለ ዘሎ እዩ። ብእልልታ ሃዶሽዶሽ ዝብል ነገር ኣሎ። ብእልልታ ዝድንከል ነገር ኣሎ። ብእልልታ ከንቱ ዝኸውን ኣሎ። ብእልልታ ከንቱ ዝኸውን ነገር ኣሎ። ብእልልታ ከንቱ ዝኸውን ነገር ኣሎ። ብእልልታ ከንቱ ዝኸውን ነገር ኣሎ። ፈሪሱ፣ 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 ፈሪሱ። ሃሌሉያ። እልልታ ዝፈልጥ ህዝቢ ብፁዕ እዩ። እግዚኣብሔር ይባረኽ። ክብሪ ንኢየሱስ ይኹን። ኢየሱስ ክርስቶስ ጎይታ እዩ። ሎማዓንቲ ናይ ኮንፈረንስና ካልኣይ መዓልቲ እዩ። ኣሜን። ገና ናይ እግዚኣብሔር በረኸት ኣብ መንጎና ክመላለስ እዩ። ኣሜን። ክንደይ ነው ትማሊ ተባሪኽኩም? ክንደይ ነቲኹም ተባሪኽኩም ትማሊ? ወይለይ፣ ክንደይ ተባሪኽኩም? ክንደይ ተባሪኽኩም? እቶም ብድሕሪት ዘለዉ ኣይነበሩን ማለት እዩ ትማሊ። ክብሪ ንየሱስ ይኹን። ኣነ እኳ ባዕለይ ኣገልጊለ ከለኹስ ባዕለይ ተባሪኸ። ጎይታ ይባረኽ። ምኽንያቱ ናይ እግዚኣብሔር ህልውና ኣብ መንጎና ስለ ዘሎ። ኣሜን። ክብሪ ንየሱስ ይኹን። ስለዚ እዚ ኮንፈረንስ እዚ ቀጻሊ እዩ ዘሎ። ሰባት ድማ ክንዕድም ኣለና። ኣሜን። ሰባት ክንዕድም ኣለና። ኣነ ሓደ ነገር ተዓዚበኩም ኣለኹ። እቲ ፌስቡክኩም ሲ ናይ ቸርች ክነሱ ሸር ዘይትገብርዎ፣ ሓሙሽተ ሰብ፣ ኣርባዕተ ሰብ ጥራይ ሸር፣ እ? እዚ እኮ ኮንፈረንስ እዩ። ፌስታ እኮ እዩ እዚ። ፌስታ እስኪ በል። ፌስታ በል እስኪ። ፌስታ በል እስኪ። ደቂ እስራኤል ፌስታ ክገብሩ ከለዉ እኮ ኩሉ እዩ ዝፈልጥ። እስራኤል ብምሉኡ እዩ ዝፈልጥ እኮ። ዘይፈልጥ ሰብ እኮ የለን። ኣሜን። እቲ ወዶም፣ እቲ ዓዶም ወይኒ ዘፍሪ ተኾይኑ ወይኒ ተሸኪሞም ይመፁ፣ መዓር ዘፍሪ ተኾይኑ መዓር፣ ዘይፈልጥ የለን። ፌስታ እዩ በቃ እሱ። ፌስታ እስኪ በል። ፌስታ እስኪ በል። ስለዚ ተገደደ፣ ተገደደ ብፌስቡክኩም ኩሉ ክፈልጥ ኣለዎ። ኣሜን። ኣርባዕተ ሰብ ሼር ኣይግበርን። የሱስ ክርስቶስ ጎይታ እዩ። ኣብ ጎንኹም ዘሎ እንቋዕ ደሓን መጻኻ ናብ ቤት እግዚኣብሔር በሎ። ናብ ቤት ሽሻይ፣ ናብ ቤት በረኸት፣ ናብ ቤት ህይወት፣ ናብ ቤት ዘይቲ እንቋዕ ደሓን መጻኻ። ኣሜን። ናብ ቤት ቅብኣት እንቋዕ ደሓን መጻኻ። ናብ ቤት ሕውነት፣ ናብ ቤተሰብ እግዚኣብሔር እንቋዕ ደሓን መጻኻ። ኣብዚኣ ኮይነ ተሰበኽኩ እንታይ ኣሎ? እዚኣ ክነምጻ? ታንክ ዩ። ጎይታ ይባረክ። ርሕቕ ምባል ኣይፈቱን እየ ኣነ፣ ቅርብ ኢልካ እዩ ጽቡቕ። ኣሜን ድዩ? የሱስ ጎይታ እዩ። ኣነ ኸኣ ወዲ ገዛ ስለ ዝኾንኩ ኣይጋየሽን ኢለኩም እየ። እግዚኣብሔር ይባረኽ። ናይ እግዚኣብሔር መንፈስ ኣብ ስራሕ ኣሎ። ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር ይመስገን። ሎማዓንቲ ይገርመኩም እዩ። ጎይታ ይባርኽካ ዴቭ ሓው። ሎማዓንቲ ይገርመኩም እዩ፣ እግዚኣብሔር ብጣዕሚ ንልበይ የጸናንዖ ነይሩ። ምኽንያቱ ኣምላኽ ኣብ ስራሕ እዩ ዘሎ። ኣሜን። ህልውንኡ ምሉእ መዓልቲ ምሳይ በቃ ክድህስሰኒ ውዒሉ። ምህላውሲ እኹል እዩ። ኣሜን። እቲ ምህላው እኹል እዩ በቃ። ጎይታ ይባረኽ። ደስ ዘብል ኣምላኽ እዩ። ገርመኩም እዩ፣ ዝጸሓፍኮ ድማ ኣብቲ ኖት ዝሓዝኮ፣ ናው ፕሪንት ተበልኳ እዛ ፕሪንተረይ ቀለም ወዲኤ ኢላትኒ። መጀመርታ ዝጸሓፍኮ ጠፊኡ እዩ ቅድሚ ሰለስተ ኣርባዕተ መዓልቲ። ሎማዓንቲ ኸኣ ዝጸሓፍኮ ቀለም ወዲኣ ክልተ ፔጅ ፕሪንት ምስ ገበረት። ኦኬ፣ ጸገም የለን፣ ናብ ፍላሽ ድራይቭ ገይረ ፕሪንት ክገብሮ ኢለ። እታ ፍላሽ ድራይቭ እታ ጫፋ ተጨፍሊቓ ጸኒሓ። ሰዓት 6 ኢና ንወጽእ ካብ ገዛ ኢልና ትማሊ። እታ ሰዓት እንታይ እዋና ከም ዝኸደት፣ በቃ ደንጒና መጺና፣ ሓቀይ ደንጒና መጺና። ጸገም የለን። ካብ ምጉርምራም ተናጊፍና እስኪ በል። ከምኡ እስኪ በል። ካብ ምጉርምራም ተናጊፍና ኢና። ኣነ ንሰይጣን ጽቡቕ ገይረ ስለ ዝፈልጥኩ ፈሊጠካ ኣለኹ እየ ዝብሎ። ኣሜን እስኪ በል። ስለዚ እንታይ ሒዘ መጽየ? ላፕቶፐይ ሒዘ መጽየ። ብላፕቶፐይ ክሰብኽ ጸገም የለን። ኣሜን ኣሜን ዶ? ግን ፕሪንት ገይርለይ፣ ጎይታ ይባርኽካ ሓወይ። ስለ እንታይ ዝብለኩም ዘሎ? ጸላኢ ክዋጋኣኩም ከሎ ገለ ኣሎ ማለት እዩ። ናይ እግዚኣብሔር ዝተዳለወ መኣዲ ኣሎ ማለት እዩ። ናይ እግዚኣብሔር በረኸት ኣሎ ማለት እዩ። ናይ እግዚኣብሔር በቃ ኣጀንዳ ክፍጸም እዩ ማለት እዩ። ክዋጋኣኩም ከሎ ክትሪኦ ከሎ ሰይጣን በዚ ተዋጊእኒ፣ በዚ ተዋጊእኒ ዘይኮነ ፈሊጠካ ኣለኹ። ምኽንያቱ ናይ እግዚኣብሔር ምኽሪ ኣብ ህይወትካ ክፍጸም ማለት እዩ። ነጊረኩም እየ፣ ሰይጣን ዝዋጋኣኩም እንተ ደኣ ኣሎ ኮይኑ ስለ ዝፈርሓኩም እዩ። ምኽንያቱ ካብኡ እንተ ደኣ ወጺኹም እንታይ ከም ትገብሩ፣ ኣብ መንግስቱ ዕንወት ከም ትገብሩ፣ ኣብ መንግስቱ ዲስትራክሽን ከም ተምጹ፣ ኣብ መንግስቱ ነውጺ ከም ተምጹ፣ ኣብ መንግስቱ በቃ ንስኹም በቃ ኣብ ሽምኩምሲ ብቀይሕ ቀለም ዝተጻሕፈ ስለ ዝኾነ ኣብ መንግስቱ ገለ ምብልሻው ስለ ትገብሩ ክዋጋኣኩም ከሎ ተሪኢኹሞ በቃ እዚ ምልክት ይኹንኩም። በቃ ንስኻትኩም ንመንግስቲ ጸልማትሲ በቃ ኣሸበርቲ ኢኹም። ክብሪ ንየሱስ ይኹን። በቃ ኩሉ ነገር ኣልጋ ብኣልጋ እዚኦም ዝብሎ ዘማ ኣምሓሩ ኣሕዋትና ኣልጋ ብኣልጋ ተኾይኑ ቁሩብ ማለት ስታፕ ሳይን ከድልየካ እዩ። ክብሪ ንየሱስ ይኹን። ኣነ ደስ ዝብለኒ ነገር ሓደ ነገር ኣሎ። ተዋጊእኻ ናብ ዓወት ክትበጽሕ ከለኻ። ኣሜን ዶ? በቃ ገለ ውግእ ርኢኻስ ተዋጊእኻ ናብቲ ናይ እግዚኣብሔር ምኽሪ ክትኣቱ ከለኻ ንሱ እዩ በቃ። ኣሜን ዶ? ስለዚ ህዝቢ እግዚኣብሔር እንታይ ማለት እዩ? ርኢኹም ናይ እግዚኣብሔር ቃል ከምዚ ኢሉ ኣሎ፣ እግዚኣብሔር ተዋጋኢ እዩ። ስሙ ድማ መን እዩ? እግዚኣብሔር እስኪ በል፣ ስሙ መን እዩ? ስሙ መን እዩ? እግዚኣብሔር እዩ። ስለዚ እግዚኣብሔር ተዋጋኢ እዩ። በቃ ሓደ ካብቲ ናይ እግዚኣብሔር ባህርያት እንታይ ማለት እዩ? ተዋጋኢ እግዚኣብሔር ይዋጋእ ይስዕር ድማ። ኣሜን። ስለዚ ናይ እግዚኣብሔር ህዝቢ ድማ እንታይ እዩ? ናይ እግዚኣብሔር ህዝቢ ድማ ሰራዊት ናይ ኣምላኽ ስለ ዝኾነ፣ ስለዚ ክዋጋእ ከሎ ይስዕር እዩ። ኣሜን። ምኽንያቱ እቲ ኩሉ ዝኽእል እግዚኣብሔር ምስኡ ስለ ዘሎ። ኣሜን። ብኢየሱስ ስም ክትብሎ ከለኻ ዝድንከል ዝፈርስ ነገር ኣሎ። ክብሪ ንጎይታ ይኹን። ስለዚ ኣምላኽ ምሳና ስለ ዘሎ ካብ ምህላው ዝተላዕለ ካብ ሰዓርቲ ንበልጽ ኢና። ጎይታ ይባረክ። ስለዚ ክቃወመና ክንሪኦ ከለና ሲ ፍግም ከም ዝብል ክንፈልጥ ኣለና። ኢየሱስ ክርስቶስ ጎይታ እዩ። ሎማዓንቲ ብዛዕባ ዘይቲ እየ ክዛረብ። ኣሜን። ደሓር ሽማግለታት ሓቢርና ክንጽሊ ኢና። ዘይቲ ጌርና እግዚኣብሔር ይመስገን። ኣሜን። ኢየሱስ ጎይታ። ኣሜን። ኣሜን እስኪ በል። ኣነ ዝበልኩ እኮ ዘይቲ እዩ። ዘይቲ እስኪ በል። ዘይቲ እስኪ በል። ሽሙ እኳ ጥዑም። ዘይቲ እስኪ በል። ዘይቲ እስኪ በል። ሽሙ እኮ እዩ ጥዑም። ዘይቲ። ክብሪ ንጎይታ ይኹን። ኣሜን። ዘመን እዚ ናይ ዘይቲ ዘመን እዩ። ኣሜን። ናይ ዘይቲ ዘመን፣ ናይ ቅብኣት ዘመን፣ ናይ ስብሒ ዘመን፣ ናይ ለውጢ ዘመን፣ ናይ ብርሃን ዘመን። ኣሜን። ናይ ዘይቲ ዘመን እዩ። መጽሓፍ ቅዱስ ዝሓዝኩም ካብ ኢሳያስ ምዕራፍ 61 ትማሊ ዘንበብናዮ ጥቕሲ እዩ። ካብኡ ክነንብብ ኢና። ሕጂ እውን ሓንቲ ጥቕሲ ነጊረኩም እየ። ትንቢት ኢሳያስ ንዓይ ህይወተይ እዩ በቃ። ኢየሱስ ጎይታ እዩ። ሃሌሉያ። ኦ ሃሌሉያ። ሃሌሉያ። ኢየሱስ ጎይታ እዩ። ምዕራፍ 61 ቁጽሪ 1 ጀሚሩ ዘሎ ሓሳብ ክነንብቦ ኢና። ንትሑታት ብስራት ከበስርሲ እግዚኣብሔር ቀቢእኒ እሞ፣ መንፈስ እግዚኣብሔር ኣምላኽ ኣብ ልዕለይ እዩ። ንስቡራት ልቢ ክዝንን፣ ንምሩኻት ሓርነት፣ ንእሱራት ከኣ ምፍታሕ ክእውጅ ለኣኸኒ። ዓመት ጸጋ እግዚኣብሔር፣ መዓልቲ ሕነ ኣምላኽናን ክእውጅ፣ ንኹሎም ሕዙናት ከጸናንዕ፣ ኣእዋም ጽድቂ ንኽብሩ ዝኸውን ተኽሊ እግዚኣብሔር ተባሂሎም ምእንቲ ክስመዩ ድማ፣ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ክደፍኣሎም፣ ኣብ ክንዲ ሓዘን ከኣ ዘይቲ ሓጎስ፣ ኣብ ክንዲ መንፈስ ጓሂ እውን ክዳን ምስጋና ክህቦም ለኣኸኒ። ክብሪ ንየሱስ ይኹን። ስለዚ ጎይታ ኢየሱስ ክርስቶስ ናይ ምድሓን ስርሑ ክሰርሕ ክመጽእ ከሎ፣ እቶም ዝጽበይዎ ዘሎ ሰባት ወይ ከኣ ዓለም ብምሉኡ ኣብ ከምዚ ክዝርዘር ዝጸንሐ ጸልማት፣ ማእሰርቲ፣ ሕማም፣ ጭንቀት፣ ጸበባ፣ ምፍታሕ ዘድልዮም፣ ፈውሲ ዘድልዮም፣ ምልስላስ ዘድልዮም፣ ናይ እግዚኣብሔር ምብጻሕ ዘድልዮም ህዝቢ እዮም ማለት እዩ። ስለዚ ኢየሱስ ክርስቶስ ዝተገልጸ እምበኣር እንታይ ክገብር እዩ ማለት እዩ? ካብዚ ኩሉ ማእሰርቲ ከውጽእ እሞ ንኽብሩ ዝኸውን ህዝቢ መታን ከጥሪ፣ መታን ክዕድግ ማለት እዩ። ከምቲ ትማሊ ዝጠቐስናዮ ድማ እንታይ እዩ? ተሓሪድካስ ብደምካ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካሉ ከም ዝበሎ፣ እቶም ዝተዓደጉ እምበኣር እንታይ እዮም? ንሳቶም ኣብ ክንዲ ጓሂ፣ ኣብ ክንዲ ጸልማት፣ ኣብ ክንዲ ጭንቀት፣ ኣብ ክንዲ ማእሰርቲ ዘይቲ ሓጎስ ክህቦም ለኣኸኒ ኢሉ። ክብሪ ንየሱስ ይኹን። ዘይቲ ሓጎስ ክህቦም ለኣኸኒ። ሓደ ጥቕሲ እሞ ከንብብ እየ፣ እንደገና ናብ ሓሳበይ ክኣቱ እየ። ካብ መዝሙር 45 ዘሎ ሓሳብ ከንብብ እየ። ከምዚ ኢሉ፣ ወኣምላኽ፣ ቁጽሪ 6፣ ዝፋንካ ንዘለኣለም ኣለም እዩ። ዘንጊ መንግስትኻ ዘንጊ ቅንዕና እያ። ጽድቂ ትፈቱ፣ ረሲእነት ትጸልእ። ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀብኣካ። እዚ ኣብ ዕብራውያን ምዕራፍ 1 እውን ተጠቒሱ ኣሎ፣ ብዛዕባ ጎይታ ኢየሱስ ክርስቶስ ምዃኑ ክዛረብ ከሎ ከምዚ ኢሉ፣ ዓመጻ ጸላእኻ፣ ጽድቂ ፈተኻ፣ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ እንታይ ገበረካ? ብዘይቲ ሓጎስ ቀብኣካ። ጎይታ ኢየሱስ ክርስቶስ ሓለፋ ኩሉ እንታይ ገይሩ ኣሎ ማለት እዩ? ብዘይቲ ሓጎስ ዝተቐብአ ጎይታ እዩ ማለት እዩ። ምኽንያቱ ኣብዚ ምድሪ ክመላለስ ከሎ ዘኽእሎ ነገር፣ ናይ እግዚኣብሔር ምኽሪ ዝፍጽመሉ ሓይሊ ካብ መንፈስ ቅዱስ ስለ ዝተቐበለ፣ ማለት ብዛዕባ ኣምላኽነቱ ይኮንኩን፣ ሰብ ኮይኑ ኣብዚ ምድሪ ክመላለስ ከሎ ናይ እግዚኣብሔር ቅብኣት ኣብ ልዕሊ ነይሩ። እግዚኣብሔር ቀቢእኒ ኢሉ ክዛረብ ከሎ ንርኢ ማለት እዩ። ክብሪ ንጎይታ ይኹን። ዘይቲ ሓጎስ ክህቦም ለኣኸኒ። ካብ ጭንቀቶም መታን ክወፁ፣ ካብ ማእሰርቶም መታን ክወፁ፣ ታሪኾም መታን ክቕየር ዘይቲ ሓጎስ ክህቦም ለኣኸኒ። ንሰብ ኩሉ ሰላም መታን ክኾነሉ፣ ዕረፍቲ መታን ክኾነሉ፣ ክፈስስ ኢየሱስ ክርስቶስ መስዋዕቲ ኮይኑ ክመጽእ ከሎ ንርእዮ። ጎይታ ኢየሱስ ክርስቶስ ተቐቢኡ ክንብል ከለና፣ ከምቲ ናይ ብሉይ ኪዳን ኣገልገልቲ ኣብ ርእሱ ዝፈሰሰ ግኡዛዊ ዘይቲ የለን። ናይ ብሉይ ኪዳን ኣገልገልቲ ንኣገልግሎት ክጽውዑ ከለዉ ኣብ ርእሶም ዝፈስስ ቅዱስ ዘይቲ ኣሎ፣ ሓቀይ? ጎይታ ኢየሱስ ክርስቶስ ኣብ ልዕሊኡ ዝፈሰሰ ዘይቲ የለን። ስለዚ ብዛዕባ እዚ ዘይቲ እዚ ክዛረብ ከሎ መንፈስ ቅዱስ ምዃኑ ክርዳኣና ኣሎ ማለት እዩ። መንፈስ እግዚኣብሔር እዩ ኣብ ልዕሊኡ ዘሎ። መንፈስ እግዚኣብሔር ድማ ብዝተፈላለየ መንገዲ ተመሲሉ ኣሎ፣ ሓቀይ? ኣብዚ ብዘይቲ ኮይኑ ተመሲሉ ኣሎ። ኣርዑት ዝሰብር ስለ ዝኾነ፣ ማእሰርቲ ዝሰብር ስለ ዝኾነ፣ ዝሕዝ ዘበለ ዝሰብር ስለ ዝኾነ፣ ዘይቲ ኮይኑ ክግለጽ ከሎ ንርኢ። ናይ ብሉይ ኪዳን ኣገልገልቲ ከምቲ ዝበልኩኹም፣ ደቂ እስራኤል እግዚኣብሔር ክኸድዎ ዘለዎም ስርዓት ክሰርዓሎም ከሎ፣ ማለት እቶም ካህናት ከመይ ገይሮም ካህናት ክኾኑ ከም ዝኽእሉ፣ ቤት መቕደስ ከመይ ክኸውን ከም ዘለዎ፣ ኣሰራርሑ ከመይ ክኸውን ከም ዘለዎ፣ ነቢያት ከመይ ክኾኑ ከም ዘለዎም፣ ነገስታት ከመይ ክኾኑ ከም ዘለዎም፣ ብኸመይ ዓይነት ዘይቲ ክቕብኡ ከም ዘለዎም ክሰርዓሎም ከሎ፣ ከምዚ ኢሉ ኣብ ዘጸኣት ምዕራፍ 30 ኢና ንረኽቦ እዚ ጥቕሲ እዚ። ከንብበልኩም እየ። ከምዚ ኢሉ፣ ምዕራፍ 30 ጥቕሲ 25፣ ንዕኡ ከም ኣልባስ ገባሪ ቅብኢ እተገብረ ቅብኢ ቅዱስ ዘይቲ ቅብኣት ግበሮ። ንሱ ቅዱስ ዘይቲ ቅብኣት ይኹን። ብኡ ድማ ነቲ ድንኳን ምርኻብ ንታቦት ቅባእ። ነቲ ሰደቓን ኩሉ ኣቑሑትን፣ ንቐንዴልን ኩሉ ኣቑሑን፣ ንኹሉ መሰውዒ ዕጣንን ከኣ ንመሰውኢ ምሕራር ኩሉ ኣቑሑን ነቲ ገበራን ኣቑሑን ቅባእ እናበለ ከመይ ገይሩ ቅባእ ከም ዘለዎ ይነግረና። እቲ ቅዱስ ቅብኣት፣ እቲ ቅዱስ ዘይቲ ከመይ ገይሩ ክስራሕ ከም ዘለዎ፣ እንታይ ዓይነት ቀመማት ክኣትዎ ከም ዘለዎ ኣብቲ ላዕሊ ጠቒስዎ ኣሎ። እቲ ቅዱስ ዘይቲ፣ ዘይቲ ኣውሊዕ ኮይኑሲ ናብኡ ዝተሓወሰ ቀመማት ኣሎ። በቃ እቲ ዘይቲ እዚ ናብ ሰብ ምስ ፈሰሰ፣ ናብቲ ኣምላኽ ዝጸውዖ ሰብ ምስ ፈሰሰ፣ ዝሽትቶ ነገር ኣለዎ፣ ዘንጸባርቆ ነገር ኣለዎ፣ ዝጽውዖ ነገር ኣለዎ፣ ዝዛረቦ ነገር ኣለዎ። ኣብ ብሉይ ኪዳን ዘለዉ ኣገልገልቲ እዚ ቅብኣት እዚ ምስ ኣተዎም ብቑዕ ናይ እግዚኣብሔር ስራሕ መታን ክሰርሑ፣ እዚ ዘይቲ እዚ ኣብ ህይወቶም ዝሰርሖ ስራሕ ኣለዎ። ብዛዕባ ዘይቲ ክንዛረብ ከለና ኣብ ብሉይ ኪዳን ከምዚ ዝበልኩም ሰለስተ እዮም ዘለዉ፣ ሓቀይ? ሰለስተ ዓበይቲ ዝኾነ ኣገልግሎታት ኢና ንርኢ። ወይ ካህናት እዮም፣ ወይ ነገስታት እዮም፣ ወይ ድማ ነቢያት እዮም ማለት እዩ። እዚ ዘይቲ እዚ ናብ ማንም ኣይፈስስ፣ ናብቲ እግዚኣብሔር ዝጸውዖ ጥራይ እዩ ዝፈስስ። ነቢያት ክጽውዕ ከሎ፣ ካህናት ክጽውዕ ከሎ፣ ነገስታት ክጽውዕ ከሎ ጥራይ እዩ እዚ ዘይቲ ዝፈስስ። ወይ ድማ እቲ ሓደ ኣብ ቤት መቕደስ ጥራይ፣ ነቲ ኣቑሑት ኣብ ቤት መቕደስ ዘሎ ቅዱስ መታን ክኸውን፣ ፍሉይ መታን ክኸውን ድማ ናብኡ ኸዓ ይፈስስ ነይሩ። ናብ ዘይግባእ ግና ፈጺሞም ከየፍስስዎ እግዚኣብሔር ኣትሪሩ እዩ ዝዛረቦም ዝነበረ። ስለዚ ናይ ብሉይ ኪዳን ኣሰራርሓ በቲ ግኡዛዊ ዘይቲ፣ ቅዱስ ዘይቲ፣ ቅዱስ ቅብኣት ኢሎም ዝጽውዕዎ ብኸምኡ እዩ ዝኸውን ነይሩ ማለት እዩ። ጎይታ ኢየሱስ ክርስቶስ ኣገልግሎቱ ካብ ዝጀመረሉ ግዜ ግና ቅብኣት፣ ዘይቲ፣ ስብሒ ዝበሃል ነገር ንመንፈስ ቅዱስ እዩ ወኪሉ ንረኽቦ። ክብሪ ንጎይታ ይኹን። ጎይታ ኢየሱስ ክርስቶስ እምበኣር እዚ ቅብኣት እዚ ኣብ ልዕለይ ኣሎ ኢሉ ክዛረብ ከሎ ንርኢ። ንሱ ብሕማም ልዱይ፣ በዓል ስቓይ ብሕማም ልዱይ ምዃኑ ይዛረብ ሓቀይ። ግን ጎይታ ኢየሱስ ክርስቶስ ሓለፋ ማንም ልዕሊ ኩሉ ሰብ ኣብ ውሽጡ ናይ እግዚኣብሔር ሰላም ኣለዎ። ዘይቲ ሓጎስ ኣብ ልዕሊኡ ስለ ዘሎ ልዕሊ ማንም ዝሕጎስ ዝነበረ፣ ብመንፈስ ቅዱስ ድማ ተሓጎሰ ይብለና ሓቀይ። ብመንፈስ ቅዱስ ደስ ከም ዝበሎ። ሓደ ግዜ ጎይታ ኢየሱስ ክርስቶስ ነቶም ደቀ መዛሙርቱ እንታይ ከም ዝገበሮም፣ ከክልተ ገይሩ ምስ ለኣኾምሲ፣ ብዛዕባ መንግስቲ ኣምላኽ ድማ ኣብታ ምድሮም ከስፋሕፍሑ፣ ክሰብኩ፣ ብሽሙ ኣጋንንቲ ከም ዝወፁ ጸብጻብ ከምጽሉ ከለውስ፣ ኢየሱስ ክርስቶስ ድማ ብመንፈስ ቅዱስ ተሓጎሰ ይብለና። እንታይ እዩ ሕጒስዎ? እታ መንግስቲ፣ እቲ ዕላማይ ኢሉ መጺሉ ዘሎ ነገር ክሳኻዕ ከሎ ስለ ዝረኣየ፣ ዓመት ጸጋ እግዚኣብሔር ስለ ዝመጸ፣ ናይ እግዚኣብሔር ስራሕ ዝስራሓሉ ግዜ ስለ ዝመጸ፣ ንሱ ህያው ምዃኑ፣ ንሱ መድሓኒ ምዃኑ፣ ንሱ ረዳኢ ምዃኑ፣ እግዚኣብሔር ንህዝቡ ጣልቃ ከም ዝኣተወ፣ ሎሚ መንግስቲ ናይ ሰማያት ኣብ ምድሪ መጽያ ስለ ዘላ፣ ጎይታ ኢየሱስ ክርስቶስ ደስ ክብሎ ክሕጎስ ከሎ ንርኢ። ክብሪ ንጎይታ ይኹን። እዚ ቅብኣት እዚ ድማ ኣብዚ መወዳእታ ዘመን ናባይ ናባኻትኩም መጺኡ ኣሎ። ንርእሰይ ብዘይቲ ትለኽዮ፣ ጽውአይ መሊኡ ይጅርብብ ኣሎ ኢሉ። ንርእሰይ ብዘይቲ ትለኽዮ። ኣምላኽ ንርእስኻ ብዘይቲ ዝለኪ ኣምላኽ እዩ። ኣሜን። እዚ ዘይቲ እዚ ድማ ኣብ ህይወትካ ዝሰርሖ ነገር ኣሎ። ኣብ ህይወትካ ዝገብሮ ነገር ኣሎ። ኣብ ቤትካ ዝገብሮ ነገር ኣሎ። ኣብ ስራሕካ ዝገብሮ ነገር ኣሎ። ኣብ ናብራኻ ዝገብሮ ነገር ኣሎ። ኣብ ምእታውካ ምውጻእካን ዝገብሮ ነገር ኣሎ። ዘይቲ ኣብ ልዕሊኻ ስለ ዘሎ ካብቲ ዘይቲ ዝተላዕለ ነገራት ኩሉ ማዕረ ማዕረ እንዳኸደ፣ ነገራት ኩሉ ናብ ምስትኽኻል እናኸደ፣ ነገራት ኩሉ ኣምላኽ ከም ዝደለዮ እናኾነ ዝኸደሉ ነገር እዩ። እግዚኣብሔር ይመስገን። ናይ እግዚኣብሔር ዘይቲ እምበኣር ኣብ ውሽጥኻ ኮይኑ ስቕ ክብል ኣይክእልን እዩ። ናይ እግዚኣብሔር ዘይቲ ስራሕ ኣለዎ። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ስራሕ ኣለዎ። በቃ ኣምላኽ ነዚ ዘይቲ እዚ ኣክቲቬት ክገብሮ ይደሊ እዩ። ናብ ስራሕ ከምጾ ይደሊ እዩ። ኣሜን። ናብ ስራሕ ከምጾ ይደሊ እዩ። ክብሪ ንጎይታ ይኹን። ሃሌሉያ። ኢየሱስ። ሃሌሉያ። ነገር ኩሉ ብቕብኣት እዩ ዝስራሕ። ነገር ኩሉ ብቕብኣት እዩ ዝኸውን። ነገር ኩሉ ብዘይቲ እዩ ዝኸውን። ብዘይ ዘይቲ ዝምቅር ነገር የለን። ብዘይ ዘይቲ ዝስራሕ ነገር የለን። እዚ ዘመን እዚ እምበኣር ልዕሊ ማንም ናይ እግዚኣብሔር ቅብኣት ኣብ ልዕሌና ዝፈሰሉ ግዜ እዩ። እዚ ኣብ ቅድሜና ዘሎ ዓመት እምበኣር ናይ ቅብኣት ዓመት እዩ። እዚ ኣብ ቅድሜና ዘሎ ዓመት እምበኣር ናይ ምስጋር ዓመት እዩ። እግዚኣብሔር ብዛዕባ ዘይቲ እንድሕር ተዛሪቡ ኮይኑ፣ በዚ ዘይቲ እዚ ዝግልበጥ ነገር ኣሎ፣ በዚ ዘይቲ እዚ ዝስበር ነገር ኣሎ፣ በዚ ዘይቲ እዚ ዝኸውን ነገር ኣሎ፣ በዚ ዘይቲ እዚ ኣርዑት ዝስበር ኣሎ፣ በዚ ዘይቲ እዚ ዝፍወስ ሕማም ኣሎ፣ በዚ ዘይቲ እዚ ዝፍወስ ኢኮኖሚ ኣሎ፣ በዚ ዘይቲ እዚ ዝፍወስ ቤተሰብ ኣሎ፣ በዚ ዘይቲ እዚ ዝፍወስ ፋሚሊ ኣሎ፣ በዚ ዘይቲ እዚ ዝፍወስ ሓዳር ኣሎ፣ በዚ ዘይቲ እዚ ዝፍወስ ቆልዑት ኣለዉ፣ በዚ ዘይቲ እዚ ዝፍወስ ነገር ኣሎ፣ በዚ ዘይቲ እዚ ዝስበር ሰንሰለታት ኣለዉ። ናይ ዘይቲ ዓመት እዩ። ናይ ዘይቲ ዓመት እዩ። እስኪ በሎ ጎንኻ ዘሎ ንገሮ እስኪ፣ ናይ ዘይቲ ዓመት እዩ በሎ። ናይ ዘይቲ ዓመት እዩ በሎ። ክብሪ ንጎይታ ይኹን። ስለዚ እዚ ዘይቲ እዚ መንፈስ ቅዱስ ምዃኑ ተዛሪብና ኣለና። ሓደ ቁሩብ ነገራት ክነግረኩም እየ። እዚ ዘይቲ እዚ መንፈስ ቅዱስ ስለ ዝኾነ ቀዳማይ ናይ ሓጎስ ዘይቲ እዩ። ናይ ሓጎስ ዘይቲ እስኪ በሎ። ናይ ሓጎስ ዘይቲ ይበሎ። ናይ ሓጎስ ዘይቲ ይበሎ። ካብቶም እኽሎምን ወይኖምን ምስ በዝሓሎም ኣብሊጽካ ኣብ ልበይ እንታይ ገበርካ? ዘይቲ ስለ ዘለካ ሓጎስ ኣለካ። ኣሜን። መንፈስ ቅዱስ ሒዝካ ኣብ ጓሂ ክትነብር ኣይትኽእልን ኢኻ። መንፈስ ቅዱስ ሒዝካ ኣብ ማእሰርቲ ክትነብር ኣይትኽእልን ኢኻ። መንፈስ ቅዱስ ሒዝካ ኣብ ጭንቀት ክትነብር ኣይትኽእልን ኢኻ። መንፈስ እግዚኣብሔር ኣብ ውሽጥኻ ስለ ዘሎ ንሱ ናይ ሓጎስ መንፈስ እዩ። ናይ ሓጎስ መንፈስ እዩ። ምኽንያቱ ሓጎስ ናይ እግዚኣብሔር ሓደ ባህርያቱ እዩ። ሓጎስ እግዚኣብሔር እንታይ ኢሉ? ሓይልኹም ኢሉ። እግዚኣብሔር ይመስገን። ናይ እግዚኣብሔር ሓጎስ ሓይልኻ እዩ ንሱ። ኣሜን። እዚ ሓጎስ ዘይሰብሮ ጓሂ የለን። እዚ ሓጎስ ዘይሰብሮ ጭንቀት የለን። እዚ ሓጎስ ዘይሰብሮ ማእሰርቲ የለን። እዚ ዘይቲ እዚ ናይ ሓጎስ ዘይቲ፣ እግዚኣብሔር ይመስገን። ክብሪ ንጎይታ ይኹን። እዚ ዘይቲ እዚ ድማ ናይ ሞገስ ዘይቲ እዩ፣ ናይ ተቐባልነት ዘይቲ። ተቐባልነት እስኪ በለለይ፣ ተቐባልነት በለለይ። ኣብ ቀዳማይ ሳሙኤል ምዕራፍ 16 ጥቕሲ 13 ከምዚ ኢሉ፣ ሳሙኤል ናይ እግዚኣብሔር ሰብ፣ ነቢይ ናይ እግዚኣብሔር ናብ ዳዊት፣ ናብቲ ጓሳ ዝነበረ፣ ሎሚ እግዚኣብሔር ኣምላኽ ሰማይ ምስ ዳዊት ጉዳይ ስለ ዘለዎ፣ ኣብ ዳዊት ስርሑ ክሰርሕ ስለ ዝኾነ፣ መጀመርታ ነገር ነጊረኩም ኣለኹ። መንፈሱ ወይ ከዓ ዘይቲ እዩ ዘፍስስ እግዚኣብሔር። ናብዚ ቆልዓ እዚ ዘይቲ ከፍስስ ሳሙኤል ምስ ተላእኸ፣ እዚ ቆልዓ እዚ ጓሳ እዩ ነይሩ፣ ይጓሲ እዩ ነይሩ፣ ርሱዕ እዩ ነይሩ፣ ብዙሕ ዝኩር ኣይኮነን። ግን እግዚኣብሔር ኣምላኽ ሰማይ ምስኡ ጉዳይ፣ እግዚኣብሔር ሎሚ ምስ ዳዊታት ጉዳይ ኣለዎ። ምስ ዳዊታት ጉዳይ ኣለዎ እግዚኣብሔር። ምስ ዳዊታት ጉዳይ ኣለዎ። እዚ ዓመት እዚ ናይ ዳዊታት ግዜ እዩ። ኣሜን። እዚ ዓመት እዚ ናይ ዳዊታት ዓመት እዩ። ኢየሱስ ክርስቶስ ጎይታ እዩ። ንዳዊት መን ክዝክሮ? ኣሕዋቱ እኳ ዘይዘከርዎ። ባዕሉ እኮ ከምዚ ኢሉ፣ "ኣኖይን ኣቦይን እንኳ እንተጠንጠኑንሲ እግዚኣብሔር እንታይ ይገብረኒ?" ኢሉ። "እግዚኣብሔር ይእርንበኒ" ኢሉ። መን ክዝክሮ ዳዊት? ዳዊት ዳ ምስ ኣባጊዕ እንዲ ዘሎ፣ በጊዕ በጊዕ እንዲ ዝሽትት። ዳዊት መን ክሓስቦ? ዝሓስብ እግዚኣብሔር ግን ኣብ ዙፋኑ ኣሎ። ሃሌሉያ። ካብ ጉስነት ናብ ንግስነት። እስኪ በሎ እግዚኣብሔር ይመስገን። ንገረለይ፣ ካብ ጉስነት ናብ ንጉስነት። ናይ እግዚኣብሔር ሰብ ብምርሒት መንፈስ ቅዱስ ናብ ቤት እሰይ ምስ ከደ፣ ርኡይ እንተበለን በዓል ኤልያብ፣ በዓል ከክንዲ ጸድፊ ዝኾኑ በቃ ቁመቶም ደስ ክብሉኻ። ናይ ቁመት ኣይኮነን እስኪ በሎ። በሎ እስኪ ናይ ቁመት ኣይኮነን በሎ። እቲ ጉዳይ ናይ ሞገስ ጉዳይ በሎ። ኣይ ዳዊት፣ ዳሕራይ እኮ ደሓር ክንመጽእ ኢና፣ ክንርኢ ኢና። ጎልያድ እኮ ምስ ረኣየስ፣ ዋ። ጎልያድ ክንዲ ገለ ዝኸውን እዩ። ዳዊት ናይ ቁመት ኣይኮነን እስኪ በሎ። ብኢየሱስ ስም እንተልካዮ ፍግም እዩ ዝብል። ኣሜን እስኪ በል። ብኢየሱስ ስም እንተልካዮ ፍግም። እነግረኩም ኣለኹ፣ እግዚኣብሔር ምሳኻትኩም ጉዳይ ኣሎ። ኣብ ዝኣተኹሞ ኩሉ ናይ እግዚኣብሔር ኢድ ኣሎ። ሃሌሉያ። ኣብ ዝኣተኹሞ ኩሉ ናይ እግዚኣብሔር ምሽባር ኣሎ። ኣብ ሰፈር ጸላእትኻ ምሽባር እዩ። ኣብ ሰፈር ጥንቆላ ምሽባር እዩ። ኣብ ሰፈር ድብትርና ምሽባር እዩ። ኣብ ሰፈር ጸልማት ምሽባር እዩ። ንስኻ ኣብ ዘለኻዮ ብርሃን ናይ እግዚኣብሔር ስለ ዘሎ፣ እዚ ብርሃን እዚ ድማ ጸልማት ክሕዞ ስለ ዘይክእል፣ ዝኣተኻዮ ዘበለ ኩሉ ክሰዓር ብግዲ እዩ። ናይ ዳዊታት ዘመን እዩ። ሃሌሉያ። ጎልያድ ምስ ረኣዮሲ፣ ኣነ ዳሞ እንታይ መሲልካ ዳ ብበትርን ብውንጭፍን ትመጻኒ? እስኪ በል። ንስኻ ብኹናትን ብመዝረቕን ትመጻኒ ኣለኻ። ኣነ ግና ብስም እግዚኣብሔር ይመጻካ ኣለኹ። ሃሌሉያ። ኢየሱስ ክርስቶስ ጎይታ እዩ። ህላውነቱ ኣብ መንጎና ኣሎ። ሃሌሉያ። ዳዊታት ኣብ መንጎና ክትስኦም። ሃሌሉያ። ናይ እግዚኣብሔር ዳዊታት ክትስኦም። ሃሌሉያ። ኣብ እግዚኣብሔር ዝውከሉ ሰባት፣ ኣብ ናይ እግዚኣብሔር ቅብኣት ዝውከሉ ሰባት፣ ጎልያዳት ዘየፍርሕዎም፣ ጥንቆላ ዘየፍርሖም፣ ድግምቲ ዘየፍርሖም፣ 1000 ዓመት ዋላ እኳ እንተደገሙ ኣባኻ ክበጽሕ ኣይክእልን እዩ። ሃሌሉያ። ኣይሰርሕን እዩ። ቅብኣት ናይ እግዚኣብሔር ምሳኻ ኣሎ። ሃሌሉያ። ኢየሱስ ክርስቶስ ጎይታ እዩ። ጠንቋላይ ተዋጊ እንደጋመ 1000 ግዜ ይድገም ኣባይ የበጽሕን እዩ። ኣይበጽሕን እዩ። ንስኻ ቤት መቕደስ ናይቲ ዘይቲ እኮ ኢኻ። ናይቲ ዘይቲ ማሕደር እኮ ኢኻ። ስጋኹም ቤት መቕደስ እቲ ኣባኻትኩም ሓዲሩ ዘሎ መንፈስ ምዃኑ ዶ ኣይትፈልጡን ኢኹም? ኣብ ዓለም ሙሉእ ዘለዉ ጠንቆልቲ ተኣኪቦም ይሙት እንተበሉ ኣነ ብህይወት እየ ዝነብር ኢሎም ይተርፉ። እስኪ በለ በቲ ጎንኻ ዘሎ በሎ እንዶ ንገረለይ። ጠንቆላ ኣባና ኣይሰርሕን እዩ። ሃሌሉያ። ድግምቲ ኣባና ኣይሰርሕን እዩ። ሃሌሉያ። መንፈስ ክብሪ ግና ምሳና ኣሎ። ሃሌሉያ። መንፈስ ሓቂ ግና ምሳና ኣሎ። ሃሌሉያ። ሰዓሪ ግና ምሳና ኣሎ። ሃሌሉያ። ስለዚ ጎልያድ ከምዚ ኢሉ ክጥምቶ ጀሚሩ። ንስኻ ደኣ እሞ ንእሽተይ ቆልዓ ደኣ ኣብ ቅድመይ እንታይ ኢኻ? ክሳድካ ቆሪጸ፣ ክሳድካ ቆሪጸ እስኪ በሎ። ቆሪጸ ንኣዕዋፍ ሰማይ ክህበካ ኢሉ። ክብሪ ንየሱስ ይኹን። ቅብኣት እኮ እዩ ዝስምዓኒ ዘሎ። ሃሌሉያ። ነዚ ኣምላኽ ክብሪ ምጽሉ በዚ ሰዓት። እግዚኣብሔር ይመስገን። ሃሌሉያ። ህልውና ናይ እግዚኣብሔር መጺኡ ኣሎ። ሃሌሉያ። ስለዚ ነቢይ ናይ እግዚኣብሔር ናብ ቤት እሰይ መጺኡ ነዚ ቆልዓ እዚ ምስ ቀብኦ፣ ካብኡ ነጀው ናይ እግዚኣብሔር መንፈስ ኣብ ልዕሊ ዳዊት ክመጽእ ጀመረ ይብለና። ካብኡ ነጀው እስኪ በል። ካብኡ ነጀው በል። ጎይታ ኢየሱስ ክርስቶስ ኣብ ውሽጥኻ ጎይታይን መድሓኒየን ኢልካ ካብ ዝተቐበልካሉ ግዜ ጀሚሩ ካብኡ ነጀው ዘሎ መንፈስ ናይ እግዚኣብሔር ምሳኻ ኣሎ። መንፈስ ናይ እግዚኣብሔር ምሳኻ ስለ ዘሎ፣ እዚ መንፈስ እዚ፣ እዚ ዘይቲ እዚ ናይ ሞገስ መንፈስ እዩ። ኣብ ዝኣተኻዮ ሞገስ ኣለካ። ኣብ ስራሕ ሞገስ ኣለካ፣ ኣብ ትምህርቲ ሞገስ ኣለካ፣ እንተ ወጻኻ ሞገስ ኣለካ፣ እንተ ነገድካ ሞገስ ኣለካ፣ እንተ ተምሃርካ ሞገስ ኣለካ። ኣሜን። ናይ ሞገስ መንፈስ እዩ እዚ። ነግረኩም ኣለኹ ብናይ እግዚኣብሔር መንፈስ ኮይነ፣ እዚ ዓመት እዚ ልዕሊ ማንም ብሞገስ ትመላለስሉ ዓመት እዩ። ሃሌሉያ። ኣብ ቅድሜኹም ዘሎ ዘበን ሞገስ ናይ እግዚኣብሔር ምሳኹም ስለ ዘሎ ዘይክፈት ማዕጾ የለን። እግዚኣብሔር ናብ ህዝቡ ብሞገስ ክመጽእ ምስ ጀመረ፣ ንዘመናት ኩሉ ኣብ ማእሰርቲ፣ ኣብ ትሕቲ ናይ ግብፃውያን ባርነት ዝነብር ዝነበረ ህዝቢ ናይ እግዚኣብሔር ሞገስ ክነፍስ ምስ ጀመረ ኣብ ልዕሊኦም ንእስራኤላውያን ዘየኽብር የለን። ገለ እንተሓተቶም፣ ገለ እንተጠይቆም፣ ኣሜን እስኪ በለኝ። ደቂ እስራኤል ካብ ግብፂ ክወፁ ከለዉ፣ በታ ምድብቲ ናይ እግዚኣብሔር ግዜ ክወፁ ከለዉ፣ ሞገስ ኣብ ቅድሚ ግብፃውያን ስለ ዝነበሮም፣ በቃ ወርቂ፣ ብሩር፣ ጌሌ ኩሉ ተሸኪሞም መፂኦም። ንግብፃውያን ሲ ገፊፎሞም ይወፂኦም። ሎሚ ይነግረኩም ኣለኹ፣ መንፈስ ናይ እግዚኣብሔር ኣብ ልዕሌኹም ስለ ዘሎ፣ ዘይቲ ናይ እግዚኣብሔር ኣብ ልዕሌኹም ስለ ዘሎ፣ ክሳብ ሕጂ ተዓፅዩ ክኸውን ይኽእል እዩ፣ ክሳብ ሕጂ ተኸልኪሉ ክኸውን ይኽእል እዩ፣ ክሳብ ሕጂ እንታይ ዓጊቶ ዘይትፈልጦ ትኸውን ትኽእል ኢኻ። መንፈስ ናይ እግዚኣብሔር ግና ምሳኻ ስለ ዘሎ ዘይክፈት ማዕጾ የለን። ኖ ክፉት ደገ እግዚኣብሔር ሂብካ ኣሎ። ሃሌሉያ። ሞገስ ናይ እግዚኣብሔር ምሳኻ ኣሎ። ኣብ ቅድሚ ማናጀርካ ሞገስ ኣለካ፣ ኣብ ቅድሚ ትምህርቲ ቤት ሞገስ ኣለካ፣ ኣብ ቅድሚ ውሉድካ ሞገስ ኣለካ፣ ኣብ ቅድሚ ወለድኻ ሞገስ ኣለካ፣ ኣብ ቅድሚ መሳርሕትኻ ሞገስ ኣለካ። ንስኻ ሞገስ ዘለካ ሰብ ኢኻ። ጨብጦ ኣብ ጎንኻ ዘሎ እሞ ሞገስ ዘለካ ሰብ ኢኻ በሎ። ሃሌሉያ። ናይ ተቐባልነት መንፈስ እዩ። እግዚኣብሔር ይመስገን። ሃሌሉያ። እዚ ዘይቲ እዚ እምበኣር ሳልሳይ ነጥቢ እንታይ እዩ? እዚ ዘይቲ እዚ ናይ ዓወት ዘይቲ እዩ። ኣሜን ዶ ክሰምዕ? ናይ ዓወት ዘይቲ እዩ። በቃ እቲ ኩሉ ሳዕ ብክርስቶስ ገይሩ ናብ ዓወት ዝመርሓና ኣቦ ጎይታና ኢየሱስ ክርስቶስ ይባረኽ ኢሎ። ኩሉ ሳዕ እስኪ በል። ኩሉ ሳዕ ብክርስቶስ ገይሩ ናበይ ዝመርሓና? ናብ ዓወት እስኪ በል። ናብ ዓወት እስኪ በለኒ። ዘመንካ ናይ ዓወት እኮ እዩ። ሃሌሉያ። ኩሉ ሳዕ ብክርስቶስ ገይሩ ናብ ዓወት ዝመርሓካ ኣምላኽ ንሱ ኣሎ። ሃሌሉያ። ከምዚ ክነግረኩም ዝጸናሕኩ፣ ዳዊት ምስ ጎልያድ ክጋጠም ከሎ፣ ምኽንያቱ ዳዊት ናይ እግዚኣብሔር ዘይቲ ኣብ ልዕሊኡ ስለ ዝፈሰሰ፣ ናይ እግዚኣብሔር ቅብኣት ቅንኣት ኣብ ውሽጡ ኣሎ። ኣሜን። ህዝቢ እግዚኣብሔር በዚ ሰብ እዚ ክናሾ ከሎ ክርኢ ከሎ፣ እዚ ሰብኣይ እዚ ዘኸዶ ምኽንያት ኣሕዋቱ ክጥይቕ እዩ፣ ኣሕዋቱ ክበጽሕ እዩ፣ ከመይ ከም ዘሎ ደሃዮም ክገብር ይወጽእ እዩ። ግን ናይ እግዚኣብሔር ዘይቲ ኣብ ልዕሊኡ ስለ ዘሎ፣ እዚ ዘይቲ እዚ ነቲ ናይ እግዚኣብሔር ቅንኣት ዘለዓዕል ስለ ዝኾነ፣ ናይ እግዚኣብሔር ቅብኣት ናይ እግዚኣብሔር ቅንኣት ስለ ዝኾነ፣ ኣብ ውሽጡ ብዛዕባ እዚ ህዝቢ እዚ ግዲ ኣለዎ። እዞም ሰባት እዚኣቶም ን40 መዓልቲ ፈሪሖም እዮም። ን40 መዓልቲ ፈሪሖም። ኦ ክብሎም ከሎ ንሳቶም ጃጅዮም እዮም። ሞገስ ዘለዎ ሰብ ግና መጺኡ ኣሎ። ሃሌሉያ። ዓወት ዓወት ዝሽትቶ ሰብ ግና መጺኡ ኣሎ። ሃሌሉያ። ኢየሱስ ክርስቶስ ጎይታ እዩ። ነዚ ኪዳን ዘለዎ ህዝቢ ዘባጭወሉ መን እዩ? ነዚ ኪዳን ዘለዎ ኣምላኽ ብዝርግሕቲ ቅልጽም ካብ ሞት ዘውፅኦ፣ ካብ ማእሰርቲ ዘውፅኦ ህዝቢ ዘባጭወሉ ዘሎ፣ ዝንዕቆ ዘሎ፣ ብትዕቢት ዝዛረቦ ዘሎ ኸ ኣየናይ እዩ? ኩሎም ከላ ሱቕ በል፣ እቶም ኣሕዋቱ እኮ እዮም። ክፍኣት ልብኻ ፈሊጠ ኣለኹ። እንታይ ክትገብር ናብ፣ እንታይ ክፍኣት ኣለዎ? እንታይ ክፍኣት ኣለዎ እስኪ በል። እንታይ ክፍኣት ኣለዎ እስኪ በሎ። ንገሮ ኣብ ጎንኻ ዘሎ። ፈሊጠዮ ኣለኹ፣ ክፍኣትካ ፈሊጠዮ ኣለኹ። ገለ ገለ ሰብ እኮ ድሕሪት እኳ እዩ ዘትርፈካ። ይገርም እኮ። ኣሕዋቱ እኮ እዮም፣ ኣያታቱ እኮ እዮም። ገለ ገለ ኣእዋም ኣግራብሲ ትማሊ ነጊረኩም ነይረ ምሽ? ገለ ገለ ኣግራብ እሾኽ ኣለዎም። ሓቀይ? እሾኽ ኣለዎም። እቲ እሾኾም ከምዚ ትኽ ዝበለ ከይመስለኩም፣ ከምዚ ዕጽፍ ዝበለ እዩ። ልክዕ ክሲ ካብ ገረኻ ትሓልፍ ከለኻ ይብለካ። እንታይ እዩ ዝበሃል ብዓድና እቲ ገረብቲ? ሽሙ ትጥፋእ፣ ኣነ እሞ እንታይ ኢለዮ? ጠጠው እኮ እዩ ዘብለካ። ክዳንካ ክቕደድ ኣለዎ በቃ። ክዳንካ ክቕደድ ኣለዎ በቃ። ምናልባሽ ናይ ኣውደ ዓመት ክዳን፣ ሓድሽ ክዳን ተኸዲንካ በቃ ምንታይ ሒዝካ ክቕደድ ኣለዎ። ወይ ገለ ዘናግፈካ ክመጽእ ኣለዎ። ሻዕብያ ንረዳዳእ እዮም ዝብሎ እቲ ገረብቲ ኢሎሞ። I don't know። ኣነ ይረዳዳእ እየ መሰለኝ። ገለ ክፍኣት ዘይብልካ ስኢልካ ናብቲ ዝረኣየካ ዘሎ እንዳኸድካ ከለኻ ሲሰበካ። ኖ። ሰላም ይበሎ ኣብ ጎንኻ ዘሎ። ሕለፍ ኢና ንብሎ። ኣሜን። ኣሜን ዶ? ኪድ። ወስኽ። ዕበ፣ ተባረኽ ኢና ንብሎ። ንረዳዳእ የለን። የለን እስኪ በል። ክብሪ ሃቦ ንጎይታ ኣጆኹም። ሃሌሉያ። ጎይታ ኢየሱስ ከምዚ ኢሉ ሓደ ግዜ ኣብ ከተምኡ መጺኡ፣ ኣብ ዓዱ መጺኡ ሲ፣ ኣብ ካልእ ዓዲ ዓበይቲ ዓበይቲ ኮንፈረንሳት ይገብር። ሕሙማት ይፍወሱ፣ እሱራት ይፍትሑ፣ መንግስቲ ትሰፍሕ፣ ገለ ገለ። ናብ ዓዱ እንተመጸስ፣ ኦ፣ ወዲ ጆሲ፣ በታ ኣንጎሎ ገዛ። ኦ፣ ወዲ ሜሪ። ምሳኻ ዘሎ ሰብ ክትለምዶ ትኽእል ኢኻ። ቅብኣት እግዚኣብሔር ክትለምድ ኣይትኽእልን ኢኻ። ኣሜን እስከ በሉ። ጎይታ ኢየሱስ ቃል መርገም ተዛሪቡ ጠቒሱ ኣሎ። እንታይ ኢሉ ኣሎ? ነቢይ ኣብ ዓዱ እንታይ ይገብርኒ ኢሉ? እንታይ ይገብርኒ ኢሉ? እዚ እኮ ልምዲ ኮይኑ ነቢይ ኣብ ዓዱ ይከብር። ሓውኻ ዘየገለገለካ መን እዩ እሞ ከገልግለካ? ሎሚ ካብ ርሑቕ ካብ ምድረ በዳ መጺኡ ተቐቢኤ ገለ ኢሉ ከገልግለካ? ነቢይ ኣብ ዓዱ እምበር ክኸብር ኣለዎ። ኣገልገልትና እምበር ክዓብዩ ኣለዎም። ኣገልገልትና እምበር ክቕብኡ ኣለዎም። ኣገልገልትና እምበር ክልምልሙ ኣለዎም። መን መጺኡ ደኣ ከገልግለኒ? መን መጺኡ ደኣ እሞ ናብቲ ናይ እግዚኣብሔር ምኽሪ ክመርሓኒ? ሓወይ እምበር ክትስእ ኣለዎ። ክልምልም ኣለዎ እምበር፣ ክቕባእ ኣለዎ እምበር፣ ክትስእ ኣለዎ እምበር። ግድን ብገለ ገድሊ ክሓልፍ ኣለዎ። ግድን ናብ ርሑቕ ገለ በረራ በሪሩ ገለ ከገልግል ኣለዎ። ነቢይ ኣብ ዓዱ እምበር ክኸብር ኣለዎ። ከምዚ ንረዳዳእ ገለ የለን ሕጂ። ኣሜን። ኢየሱስ ጎይታ ኣሜን። ክቕበኣልና ኣብ ጎንኹም ዘሎ ሰብ ሓዝዎ ብኢድኩም እግዚኣብሔር ይመስገን። ሓዝዎ ብኢድኩም ጌርኩም እግዚኣብሔር ይመስገን። ተቐባእ፣ ዕበ፣ ተስእ በልዎ እግዚኣብሔር ይመስገን። በርትዕ፣ ለምልመልና በልዎ። ተስኣልና፣ ተቐብኣልና። ሃሌሉያ። ፈውሲ ኩነልና። ሃሌሉያ። ኢየሱስ ክርስቶስ ጎይታ እዩ። ነጊረኩም እየ፣ ናይ ቤተሰብ ቤት እዩ እዚ። ኣሜን። ሃሌሉያ። ይዕበዩልና እምበር። መዘምራንና ክዝምሩ ከለዉ ምስኦም ኮይንና ክንዝምር ኣለና። ጎይታ ይባረክ። እናዘመሩ ከለዉ ናይ እግዚኣብሔር ፈውሲ ስለ ዝሓልፍ፣ እናዘመሩ ከለዉ ማእሰርቲ ስለ ዝብንጠስ፣ እናዘመሩ ከለዉ ግብሪ ሓይሊ ስለ ዝኸውን፣ ሰበኽትና ክሰብኩ ከለዉ ናይ እግዚኣብሔር ነገር ስለ ዝሓልፍ ምስኦም ኮይንና እምበር ክንሰብኽ ኣለና። ጎይታ ይባረክ። ኢየሱስ ክርስቶስ ጎይታ እዩ። ክብሪ ንየሱስ ይኹን። ሃሌሉያ። ኢየሱስ ህያው እዩ። ኣሜን። እግረ መንገዲ የምፅኦ እቲ ሓሳብ፣ እግዚኣብሔር ይመስገን። ግን እዚ ዘይቲ እዚ ናይ ዓወት ዘይቲ እዩ። ኣሜን። ስለዚ እዚ ዘይግዙር ፍልስጤማዊ መን እዩ? እዚ ንህዝቢ እግዚኣብሔር ዘባጭወሉ ዘሎ መን እዩ? ስለዚ ናብ ባይታ ክመፁ ከለዉ፣ ምስ ቅቡእ ጉዳይ ዝበሃል ክህልወካ የብሉን። ኣሜን። ክብሪ ንየሱስ ይኹን። ናይ ቁመት ጉዳይ ኣይኮነን። ኣብ ውሽጥኻ መን ኣሎ እዩ እቲ ጉዳይ። መን ኣሎ ውሽጢ እዩ። ኣሜን። መን ኣሎ ውሽጢ? ኣሜን። ሃሌሉያ። መን ኣሎ ኣብ ውሽጢ እቲ ጉዳይ? ኣብ ዳዊት መን ኣሎ እዩ? ስለዚ ናብቲ ሩባ ወሪዱ፣ ናብቲ ግጥም ወሪዶም፣ እግዚኣብሔር ይመስገን። እዚ ሰብኣይ እዚ ኩሉ እንትኑ ሓፂን እዩ፣ በቃ ጭዋ ዋ ዋ ዋ ዋ ዝብል። እቲ ድምፁ ከምኡ እዩ። እቲ ብጀካ እታ ንእሽተይ ኣብዚኣ መርኣይ ድዮም ከፊቶምሉ ዘለዉ? ዜራ ኣቦም ንዓና ንጥቕሚ እያ ተኸፊታ። እምበር ኩሉ ነገሩ ሓፂን እዩ በቃ። እዚ ሰብኣይ እዚ ዝለመዶ ነገር ኣለዎ። ኣሜን። ኣእዳው ናብቲ ቆረባበሻት ይብለና። ኣሜን። ኣብኡ እምኒ ስለ ዘሎ፣ ሃሌሉያ፣ ኣእማን ስለ ዘለዉ፣ ናይ ሩባ ኣእማን ስለ ዘሎ፣ በቲ እምኒ ገይሩ መታን ንጸላቱ ክዝርረሉ። እሱ ግና ኣእዳው ናብቲ ቆረባበሻ እትዩ እምኒ ሓንቲ ካብኡ ኣውፅኡ። ሃሌሉያ። ኢየሱስ ክርስቶስ ጎይታ። ኣሜን። በቲ እምኒ ገይሩ ፈጊምዎ ይብለና። ኣሜን። ግንባሩ ኣንሃሎ ይብለና። ዘይሕሰብ። ናይ እምኒ ጉዳይ እውን ኣይኮነን በሉ። ናይ ውንጭፍ ጉዳይ እውን ኣይኮነን በሉ። ናይ ዘይቲ ጉዳይ እዩ። ዘይቲ ምሳኻ ስለ ዘሎ ጎልያድ ራዕራዕ ክብል እዩ። ጎልያድ ክፍገም እዩ። ናትካ ጎልያድ ክፈርስ እዩ። ናይ እግዚኣብሔር ቅብኣት ኣብ ልዕሌኻ ስለ ዘሎ፣ ዘይቲ ስለ ዘሎ፣ ዓወት ዘለዎ ዘይቲ ስለ ዘሎ፣ ሎሚ ኣብ ቅድሜኻ ዝተገተረ ጎልያድ ክህሉ ይኽእል እዩ። ናይ ምህላው ኣይኮነን፣ እሱ ክመጽእ ይኽእል እዩ። ግናኸ ናይ እግዚኣብሔር መንፈስ ምሳኻ ስለ ዘሎ ክወድቕ ድማ ብግዲ እዩ። ጸላኢ ክዋጋእካ መሰል ኣለዎ፣ ክሰዓርካ ግዴታ ኣለዎ። መንፈሱ ምሳኻ ስለ ዘሎ፣ ሃሌሉያ። ሎሚ ይነግረኩም ኣለኹ፣ ጎልያዳታትኩም ፈሪሶም እዮም። ጎልያድ ተፈጊሙ እዩ። ጎልያድ ወዲቑ እዩ። ዘፍርሃካ ወዲቑ እዩ። ኩሉ ሰላም እዩ። እዚ ዘይቲ እዚ ናይ ዓወት ዘይቲ። እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ክብሪ ንየሱስ ይኹን። ካልእ እዚ ዘይቲ እዚ ኣርዑት ዝሰብር ዘይቲ እዩ። ኣየ ዘይቲ፣ ዘይቲ ጥዑም እስኪ በሎ። ዘይቲ ጥዑም በል እስኪ። ኣርዑት ዝሰብር፣ ኣርዑት ቀርቂሩ ዝሕዝ፣ ኣድኒኑ ዝሕዝ፣ ኣሸቑሪሩ ዝሕዝ። ኣርዑት ፈሊጥኩም ኣለዎም ዶ? ኣርዑት እንታይ እዩ? ኣርዑት። ኣርዑት እኮ ቀርቂሩ እኮ እዩ ዝሕዘካ፣ ሓኒቑ እኮ እዩ ዝሕዘካ፣ ደቑሱ እኮ እዩ ዝሕዘካ። ግን ጎይታ ከምዚ ኢሎም፣ ካብቲ ስብሒ ዝተለዓለ ኣርዑት ክስበር እዩ ኢሎም። ጎይታ ኢየሱስ ክርስቶስ ነዚ ኣርዑት እዚ ክሰብር እዩ መጺኡ። ሃሌሉያ። ኣርዑት ክሰብር፣ ናይ ቤተሰብ ኣርዑት ክሰብር፣ ናይ ውሉድ ኣርዑት ክሰብር፣ ናይ ኣቦታት ኣርዑት ክሰብር፣ ናይ ኣዴታት ኣርዑት ክሰብር፣ ናትካ ዘበለ ኣርዑት ክሰብር፣ ዝቃወመካ ኣርዑት ክሰብር፣ ዘድነካ ኣርዑት ክሰብር፣ ዝጭፍልኣካ ኣርዑት ክሰብር፣ ዝሓንቀካ ኣርዑት ክሰብር፣ ክሰብር እዩ መጺኡ። ሃሌሉያ። እዚ ዘይቲ እዚ ሎሚ ህያው ዘይቲ እዩ። ሃሌሉያ። ኣርዑት ዝሰብር ዘይቲ እዩ። ኢሳይያስ ምዕራፍ 10 ጥቕሲ 27፣ በታ መዓልቲ እቲኣ ኸኣ ክኸውን እዩ፣ ጾሩ ካብ መንኩብካ፣ ኣርዑት ድማ ካብ መንኩብካ ክወርድ እዩ። እቲ ኣርዑት እውን ካብ ስብሒ ዝተላዕለ ክስበር እዩ። ክስበር እዩ እስኪ በሎ። ክስበር እዩ እስኪ በሎ። ሎሚ በል፣ ናይ እግዚኣብሔር ቅብኣት፣ ናይ እግዚኣብሔር ስብሒ ኣብ ልዕለይ ስለ ዘሎ፣ ካብዚ ስብሒ እዚ ዝተላዕለ ኣርዑት ዘበለ ክስበር እዩ። ናይ ኢኮኖሚ ኣርዑት ክስበር እዩ። ናይ ሕማም ኣርዑት ክስበር እዩ። ናይ ማእሰርቲ ኣርዑት ክስበር እዩ። መርገም ዘበለ ክስበር እዩ። ቅብኣት ምሳይ ስለ ዘሎ ኣርዑት ክስበር እዩ። ሃሌሉያ። ክስበር። ገለገለ ኣርዑት ኣብ ወለዶ ጠጠው ኣይብልን እዩ። ገለገለ ኣርዑት ኣብ ቤተሰብ ጠጠው ኣይብልን እዩ። ካብ ወለዶ ንወለዶ ገለ እከለ እንተመጽኣ ኣሎ፣ እከለ እንተመጽኣ ኣሎ፣ እከለ እንተመጽኣ ኣሎ። ግን ኢየሱስ ክርስቶስ ጎይታ ኩሉ ፍጥረት ንሱ ናብ ቤትካ ምስ ኣተወ፣ ናብ ህይወትካ ምስ ኣተወ ግና እዚ ኣርዑት እዚ ከቋርጽ እግዚኣብሔር ይመስገን። ንኢየሱስ ዝተቐበለ ኣርዑቱ ይስበር እዩ። ኣርዑት ጸልማት እዩ። ኣርዑት እንተለካ ክትርኢ ኣይትኽእልን ኢኻ። ክተስተማቕሮ ኣይትኽእልን ኢኻ። ህይወት እንታይ ትርጉም ክህበካ ኣይክእልን እዩ። ኣርዑት ምስ ተሰብረ ኢና ንምንባርና ፈቲናዮ። ኣሜን። ኣርዑት ምስ ተሰብረ፣ ኣርዑት ክስበር እዩ ኢሉ። ኣርዑት ክስበር እዩ። ክብሪ ንየሱስ ይኹን። ኣርዑት ክስበር እዩ። እዚ ኣርዑት እዚ ክርስቶስ ኢየሱስ ጣልቃ ምስ ኣተወ ጠጠው ኣይብልን እዩ። ሃሌሉያ። ኣርዑት ምስ ተሰብረ ምጥላል ስለ ዘሎ እግዚኣብሔር ይመስገን። ኣርዑት ምስ ተሰብረ ልምላሜ ኣሎ። ሃሌሉያ። ኣርዑት ምስ ተሰብረ ናብ በረኽቲ ምውፃእ ኣሎ። ኣርዑት ምስ ተሰብረ ህይወት እንታይ ምዃኑ፣ ናብራ እንታይ ምዃኑ ክርዳእካ ይጅምር። ሃሌሉያ። ኢየሱስ ዘለዎ ኣርዑቱ ተሰቢሩ እዩ። ሃሌሉያ። ኢየሱስ ዘለዎ ማሰርቱ ተበንጢሱ እዩ። ሃሌሉያ። ንሱ ካብ ጸልማት ናብ ብርሃን ተሳጊሩ ስለ ዘሎ ክብሪ ንጎይታ ይኹን። ኣብ ኤርምያስ ምዕራፍ 31 ተመሳሳሊ ሓሳብ ኣሎ። ቁጽሪ 14፣ ንነፍሲ ካህናት ብስብሒ ከጥልሎ እየ፣ ህዝበይ ከዓ ብበረኸተይ ከጽግቦ እየ ይብል እግዚኣብሔር ኢሉ። ክብሪ ንጎይታ ይኹን። ከጥልሎ እየ፣ ከጽግቦ እየ። ናይ እግዚኣብሔር ቋንቋ እዚ በቃ ከጽግቦ እየ፣ ከጥልሎ እየ፣ ሓራ ከውፅኦ እየ፣ ከናግፎ እየ፣ ከሳግሮ እየ፣ ምኽረይ ክኣትዎ እዩ፣ ናብቲ ናተይ ሓሳብ ከብፅሖ እየ። ስለዚ ካብቲ ስብሒ ዝተላዕለ ናብ ጠሊ ትኣትወሉ ዓመት ኣብ ቅድሜኻ ኣሎ። እግዚኣብሔር ይመስገን። ሃሌሉያ። ናይ እግዚኣብሔር መንፈስ ኣብ መንጎና ኣሎ። ኣሜን። ሃሌሉያ። ናይ ጠሊ ዘይቲ እዩ እዚ። እግዚኣብሔር ይመስገን። ክብሪ ንጎይታ ይኹን። እዚ ዘይቲ እዚ ካልእ ድማ ናይ በረኸት ዘይቲ እዩ። ናይ በረኸት ዘይቲ እስኪ በል። ናይ በረኸት ዘይቲ በል። እግዚኣብሔር ይመስገን። ሃሌሉያ። ዘይቲ እንተሎ በረኸት ኣሎ። ኣሜን። ምናልባሽ በቲ ዝርዳእና ቋንቋ በረኸት ማለት ነገራት ኩሉ ገንዘብ ክበዝሓልካ ከሎ፣ ጽቡቕ ሓድሽ መኪና ክትዝውር ከለኻ፣ ነገራት ኩሉ ገለ ከምዚ ክኸውን ከሎ ድዩ? ኦኬ፣ ሓደ ገጽ እዩ ንሱ። እቲ ዝዓበየ በረኸት ግና ክርስቶስ ኢየሱስ መስፍን ሰላም ኣብ ቤትካ ክህሉ ከሎ እዩ። ኢየሱስ ምንጪ ኩሉ በረኸት ስለ ዝኾነ ኣብ ቤትካ እንተሎ ኩሉ ኣሎ። ኢየሱስ ዘለዎ ኩሉ ኣለዎ። ኤልያስ ናይ እግዚኣብሔር ሰብ የገልግለሉ ኣብ ዝነበረ ግዜ ኣብ ካልኣይ ነገስታት ምዕራፍ 4 ክንርኢ ከለና ሓንቲ ብጣዕሚ ትገርመኩም ሰበይቲ ኣላ። ትገርመኩም ሰበይቲ ኣላ። ከምዚ ኢሉ ቁጽሪ 2፣ ኤልሳዕ ድማ እንታይ እሞ ክገብረልኪ እየ? ኣብ ቤትኪ ዘሎኪ ንገርኒ በላ። ንሳ ኸኣ ገረድካ ብጀካ መቐርሰሚቶ ዘይቲ ኣብ ቤት ገለ እኳ የብለይን በለቶ። ብጀካ ዘይቲ ገለ እኳ የብለይን። ዘይቲ እንተሎ ደሓን እዩ በሎ። ንገረለይ። ዘይቲ እንተሎ ደሓን እዩ በሎ። ኣይገርመኩም? ኣይገርመኩም? ዘይቲ እንተሎ ደሓን እዩ። ዘይቲ ኣይወዳእ እምበር፣ ዘይቲ እንተተወዲኡ ጸልማት ኣሎ ማለት እዩ። ዘይቲ ተወዲኡ ብርሃን የለን ማለት እዩ። ዘይቲ እንተተወዲኡ ድርቀት መጺኡ ማለት እዩ። ዘይቲ እንተተወዲኡ ጸገም ኣሎ ማለት እዩ። ስለዚ ዝብላዕ ዝስተ ስኢና ኣላ እዛ ሰብ እዚኣ። ሰብኣያ ሞይቱ ኣሎ። ብዕዳ ድማ ተታሒዛ ኣላ። ስለዚ ጉዳያ ነዚ ናይ ኣምላኽ ሰብ ኣምፅያ፣ ንኣምላኽ ከም ዝፈርሕ ከም ዝነበረ ሰብኣይ ትፈልጥ ኢኻ። በዓል ዕዳ ሕጂ ኣብ ክንድቲ ዝእውደና ነገር ንደቀይ ክወስዶም ደልዩ ኣሎ። ገለ ግበር ንዓ። እንታይ እሞ ክገብረልኪ? እንታይ ኣሎ ቤትኪ? ዘይቲ ኣሎ። ኣሜን። ደስ ኣይትብለካን ሰበይቲ እዚኣ? ዘይቲ ኣሎ። በቃ ዘይቲ እንተሎ ጽቡቕ። ክብሪ ንየሱስ ይኹን። ዘይቲ ክጎድለካ የብሉን። ኣሜን። ዘይቲ እንተጎዲሉ ሃጨውጨው እዩ ዝኸውን፣ ገልጠምጠም እዩ ዝኸውን። ዝተዛረብካዮ ኩሉ ክጋጮ እዩ ዝጅምር። ሓደ ካብቲ ሰብኣይን ሰበይትን ዘይሰማምዑ እንታይ ምዃኑ ትፈልጡ ዶ? ዘይቲ ስለ ዝውሕድ እኮ እዩ። ከጨውጨውጨውጨው። መን ከምዚ ግበሩ የለኪ? ክልቲኦም ኣፍ ኣለዎም እያ። እንታይ ክገብር? ዘይቲ ስለ ዘየሎ ክጋጮ እዩ ዝነብር። ዘይቲ እንተጎዲሉ፣ ኣነ ኩሉ ግዜ ኣብ መኪናይ ኩሉ ግዜ እዚ ቼክ ኦይል። ትራንስሚሽን ኦይል፣ ኢንጂን ኦይል፣ ናይ ገለ ኦይል፣ ናይ ገለ ኦይል፣ ኦይል ቼክ ክግበር ኣለዎ። ንገረለይ እስኪ መኖኻ ዘሎ። ገርጨውጨው ክብል ተሰሚዕካዮ? ቼክ ኦይል። ዘይቲ እንተሎ ደሓን። ዘይቲ እንተሎ ፖዚቲቭነት እዩ ዝመልኣካ። ዘይቲ እንተሎ ኣእምሮኻ ጥዑይ እዩ ዝሓስብ። እዞም ሽማግለታት እዚኣቶም ከ፣ ኣነ ብዙ፣ ወይ ጉድ። እዞም ፓስተራት እዚኣቶም ከኣ ቼክ ኦይል። እዞም መራሕቲ እዚኦም ከኣ፣ እዞም ነቢያት እዚኦም ከኣ ቼክ ኦይል። እዞም መዘምራን ከኣ ምስቲ ሙዚቃ ዘይከዱ። እዚ ሙዚቀኛ ኸኣ ኩሉ ነገር ኔጌቲቭ ኮይኑ እዩ ዝስምዖ። ኦይል እኮ እዩ። ኦይል እስኪ በል። ጎይታ ይባርክ። ዘይቲ እኮ እዩ። ዘይቲ እንድሕር ኣሎ ደሓን። ኩሉ ጥዑይ ዝኸውን እግዚኣብሔር ይመስገን። ኣሜን። ሓፂን ምስ ሓፂንሲ ስርሑ ክሰርሕ ከሎ ድምፂ ዝበሃል የብሉን። ሰለለለለለለ። ኣሜን። ኣብ ትራንስሚሽን ዘይትስ እንድሕር ኣሎ ኮይኑ ሰለለለለለ። ኣብ ኢንጂን ዘይቲ እንድሕር ኣሎ ኮይኑ ሰለለለለለ። ኣብ ቤት እግዚኣብሔር ዘይቲ እንድሕር ኣሎ ኮይኑ ሰለለለለ። ሰብኣይ ምስ ሰበይቲ ሰለለለለ። ቆልዓ ምስ ኣቦ ምስ ኣደ ኩሉ ሰለለ። ዘይቲ እኮ እዩ። ኣይ ዘይቲ፣ ዘይቲ ብሩኽ። እዚ ዘይቲ እዚ ናይ በረኸት ዘይቲ እዩ። ኣሜን። ስለ መንፈስ ቅዱስ ኣብ ልዕሌኻ ስለ ዘሎ ንስኻ ብሩኽ ኢኻ። ብሩኽ ኢኻ። እግዚኣብሔር ኣምላኽ ሰማይ እቲ ትሓቶ ዘለኻ፣ ትጽልዮ ዘለኻ ክህበካ ከሎ ካብ ዘየለ ኮይኑ ኣይኮን ዘምጽኦ ዘሎ። ይቐልዖ ጥራይ ዘሎ። ይገልጸልካ ጥራይ ዘሎ። የውጽኦ ጥራይ ዘሎ እምበር ምሳኻ እዩ ዘሎ። ኣሜን ዶ? እዛ ምድሪሲ ብርኽቲ እያ ሓቀይ? ኣብ ዓድና ወርቂ መሊኡ ኣሎ ኢሎም ሓቀይ? ጎይታ ይባረኽ። ደስ ኣይብለካ? ወርቂ ኣሎ፣ ነዳዲ ኣሎ፣ ገለ ኣሎ። ኦኬ፣ እዛ ስለ ዘይነበረ ኣይኮነን። ስለዚ እግዚኣብሔር ገለ ደልየ ክትብሎ ከለኻ ኣውፂኡ ክህበካ ከሎ ካብ ዘየለ ኣይኮነን። መንፈስ እግዚኣብሔር ኣብ ውሽጥኻ ስለ ዘሎ እቲ በረኸት ኣብ ውሽጥኻ እዩ ዘሎ። እቲ ትደልዮ ዘበለ ኣብ ውሽጥኻ እዩ ዘሎ። ኣብ ኢድ እቲ ኣብ ውሽጥኻ ዘሎ ኣምላኽ እዩ ዘሎ። ስለዚ ናብዛ ሰበይቲ እዚኣ ክወስደኩም። ዘይቲ ጥራይ ዘሎ። ቁሩብ ዘይቲ ኣብታ መቐርሰሚቶ ኣላ። ስለዚ ነታ ዘይቲ እንታይ ክገብራ? በቃ ካብ ጎረባብትኺ ከምዚ ኣምፂ፣ መትሓዚ ዘይቲ ኣምፂ ኢሉ፣ በቃ ከምኡ ክብላ ከሎ፣ በቃ ከምኡ ተምፅእ ይምላእ፣ ተምፅእ ይምላእ። ናይ ዘይቲ ፋብሪካ ኮይኑ በቃ ገዛ። ክብሪ ንየሱስ ይኹን። ኣሜን። በቃ በቃ ሕጂ ዘይቲ እንዳሸጥኪ ዕዳኺ እንታይ ግበሪ? ክፈልዮ በቃ። ዘይቲ እንተሎ በረኸት ኣሎ። ኣሜን። በረኸት ኣሎ። ዘይቲ እንተሎ በቃ ብልጽግና ኣሎ። ዘይቲ እንተሎ ምልኣት ኣሎ። ዘይቲ እንተሎ ኩሉ ነገር ጽቡቕ ይኸውን። ሎሚ ይዛረበኩም ኣለኹ። ዘይቲ ስለ ዘሎ እዚ ዓመት እዚ ናይ በረኸት ዓመት እዩ። ናይ ብልጽግና ዓመት እዩ። ናይ ምልኣት ዓመት እዩ። ዕዳ ዝስበረሉ ዓመት እዩ። ስእነት ዝስበረሉ ዓመት እዩ። ጉድለት ዝስበረሉ ዓመት እዩ። ህዝቢ እግዚኣብሔር ናብ ምንጅርባብ ዝኣትወሉ ዓመት እዩ። ዘይቲ ስለ ዘሎ በረኸት ናይ እግዚኣብሔር ኣሎ። እግዚኣብሔር ይመስገን። ክብሪ ንየሱስ ይኹን። ዘይቲ ኣሎ፣ ኩሉ ኣሎ። እግዚኣብሔር ይመስገን። ጎይታ ይባረኽ። ሃሌሉያ። ካልእ እዚ ዘይቲ እዚ ናይ ዕረፍቲ ዘይቲ እዩ። እግዚኣብሔር ይመስገን። ናይ ዕረፍቲ ዘይቲ እዩ። ኣብ ኢሳያስ ምዕራፍ 63 ጥቕሲ 14 ከምዚ ኢሉ፣ ከብቲ ናብ ለሰ ከም ዝወርዳ መንፈስ እግዚኣብሔር ናበይ መርሖም? ስለዚ ናይ ዕረፍቲ ዘይቲ እዩ እዚ። እዚ ዘይቲ እዚ ኣብ ውሽጥኻ ስለ ዘሎ ናብ ዕረፍቲ እዩ ዝወስደካ። ብማእኸል ሽበራ ክትሓልፍ ከለኻ፣ ጎደናታትካ ጽብብ ጽብብ ክብለካ ከሎ፣ እዚ ዘይቲ ስለ ዘሎ ንሱ መንገድኻ እዩ፣ ትሓልፈሉ ደኣ እምበር መንበሪኻ ስለ ዘይኮነ፣ ብኡ ክትሓልፍ ከለኻ ናይ እግዚኣብሔር ዘይቲ ምሳኻ ስለ ዘሎ ንሱ ውሽጥኻ ብዕረፍቲ እዩ ዝመልኦ። ከብቲ ናብ ለሰ ከም ዝወርዳ፣ ሓደ ንፉዕ ጓሳ ነተን ከብትሲ ናብ ለሰ ኣውሪዱ ክዓርፋ ከም ዝገብረን፣ መንፈስ እግዚኣብሔር ድማ ናብ ትዓርፈሉ ነገር እዩ ዝመርሓካ። እዚ ኣብ ልዕሌኻ ዘሎ ዘይቲ ናይ ዕረፍቲ ዘይቲ ስለ ዝኾነ፣ ኣብ ቅድሜኻ ዘሎ ዓመት ናይ ዕረፍቲ ዓመት እዩ። ናብ ትዓርፈሉ ነገር ትግስግስ ኣለኻ። 2018 እምበኣር ናይ ዕረፍቲ ዘመን እዩ። ናይ ዕረፍቲ ዘመን እዩ። ናይ ዕረፍቲ ዓመት እዩ። ብኹሉ ነገር ትዓርፈሉ ዓመት እዩ። ሃሌሉያ። ብኹሉ ነገር ትዓርፈሉ ዓመት እዩ። ብውሉድካ ትዓርፈሉ፣ ብሓዳርካ ትዓርፈሉ፣ ብቤተሰብካ ትዓርፈሉ፣ ብጥዕናኻ ትዓርፈሉ፣ ብኢኮኖሚ ትዓርፈሉ ናይ ዕረፍቲ ዘመን። ኢየሱስ ክርስቶስ ጎይታ እዩ። መንፈስ እግዚኣብሔር ቤን ከም ዘሎ እቲ በረኸት ናብኡ ኣቢሉ ክመርሓካ እዩ። ሃሌሉያ። ክብሪ ንጎይታ ይኹን። ሃሌሉያ። ጎይታ ይባረኽ። ኢየሱስ ክርስቶስ ጎይታ እዩ። ስለዚ ናብ መወዳእታ ክመጽእ፣ እዚ ዘይቲ እዚ እንተሎ ኩሉ ጽቡቕ ነገር ኣሎ። ጎይታ ይባረኽ። ክብሪ ንየሱስ ይኹን። ስለዚ ጎይታ ኢየሱስ ክርስቶስ እምበኣር ነቶም ሕዙናት፣ ነቶም ጭኑቓት፣ ነቶም እሱራት ዘይቲ ሓጎስ ክደፍኣሎም ይመጽእ እዩ። ዘይቲ ሓጎስ። እዚ ዘይቲ እዚ ዘይገብሮ ተኣምራት የለን። እዚ ዘይቲ እዚ ዘይኣትዎ ሰሊኹ ዘይኣትዎ እሞ ዘይሰርሖ ስራሕ የለን። እዚ ዘይቲ እዚ ክቡር ናይ እግዚኣብሔር መንፈስ እዩ። ሃሌሉያ። እዚ ዘይቲ እዚ ዘለዎ ሰብ ዕዉት እዩ። እዚ ዘይቲ እዚ ዘለዎ ሰብ ንሱ ኣብ ሕብረተሰቡ በረኸት እዩ። ኣብ ዝሓልፎ ጎደና ንሱ በረኸት እዩ። ንህይወቱ ጥራይ ዘይኮነሲ ንኻልኦት እኳ ጥዑም ዝኾነ መኣዛ እዩ። እግዚኣብሔር ይመስገን። እዚ ዘይቲ እዚ ጨና ኣለዎ፣ ሽታ ኣለዎ፣ ማራኺ ነገር ኣለዎ። እዚ ዘይቲ እዚ ዝገብሮ ነገር ኣለዎ። ትዝክርዎ እንዲኹም? ናይ እግዚኣብሔር ሰብ ሙሴ ነቲ ካህን ክኸውን ንኣሮን ንደቁን ቅብኣለይ ምስ በሎ እግዚኣብሔር እቲ ኣብ ልዕሊ ኣሮን ዝፈሰሰ ጥዑም ዘይቲ፣ ክቡር ዘይቲ። ኣሜን ዶ? ኣልባሱ ምስ ገበረ፣ ናይ ክህንነት ኣልባሱ ምስ ገበረ፣ ከምቲ ኣብቲ ዘመንቲ ዝነበረ ናይ ክህንነት ነገሩ ምስ ገበረ፣ ናይ እግዚኣብሔር ሰብ ድማ መጺኡ ኣብ ልዕሊ ነቲ ዘይቲ ምስ ኣፍሰሶ፣ ካብ ርእሱ ጀሚሩ ናብ ዘሎ ጭሕሙ፣ ናብ ዘሎ ክዳውንቱ፣ ናብ ዘሎ ዘፈሩ። ስለዚ እዚ ሰብኣይ እዚ ዝሓለፎ ጎደና ዘበለ፣ ኣሰሩ ዘበለ ስብሒ ዘንጠብጥብ። ሃሌሉያ። ጎይታ ኢየሱስ ዘለዎ ዘበለ ስብሒ ዘንጠብጥብ። ጎይታ ኢየሱስ ዘለዎ ዘበለ በረኸት እዩ ዘንጠብጥብ። ጎይታ ኢየሱስ ክርስቶስ ናይ እምነትና ሊቀ ካህን፣ ናይ እምነትና ጀማሪ፣ ናይ እምነትና ደምዳሚ። እዚ ሊቀ ካህን እዚ ተቐቢኡ ስለ ዝኾነ፣ ካብቲ ቅብእ ዝተላዕለ፣ ከምቲ ካብ ኣሮን ድማ ናብ ታሕቲ ናብ ዘፈር ክዳኑ ዝወርድ ዝነበረ፣ ካብ ጎይታ፣ ካብቲ ርእሲ ማሕበሩ ዝኾነ እዚ ዘይቲ እዚ ናብ ብዘሎ ኣካሉ እናፈሰሰ እዚ መኣዛ እዚ ከውፅኦ እግዚኣብሔር ይመስገን። መኣዛና ኣብዚ ከተማ እዚ ክጨኑ እዩ። ሃሌሉያ። መኣዛና ኣብዚ ከተማ እዚ ክዛረብ እዩ። ሃሌሉያ። ንሕና ነቶም ንገሊኦም ካብ ሞት ናብ ሞት፣ ንገሊኦም ካብ ሞት ድማ ናብ ህይወት ዘሳግሩ ሽታ መኣዛ ክርስቶስ ኢና ኢሉ። ዘይቲ ስለ ዘለካሲ መኣዛ ኣለካ። ኣሜን። መኣዛ እንታይ እዩ? መኣዛ እንታይ እዩ በጃ? ንዓኦም ጨና። ምኽንያቱ ነቲ ዘይቲ፣ ነቲ ንቕብኣት ዝኸውን ዘይቲ ኣዳልዉ ክብሎም ከሎምሲ፣ በቃ ጥዑም ጥዑም ዝኾነ ሽታ ዘለዎም ነገር ገይሮም ከቃምሙ ብኽኢላ ኢኻ ዝቅመም። በቃ ከም ዝግበረሉ፣ ከም ዝወስኸሉ፣ ከም ዝወስኸሉ ጥዑም ጨና እዩ በቃ ዘሎ። ስለዚ ኣሮን በቃ ብገለ ከተማ ብገለ እንድሕር ሓሊፉ ኮይኑ ጎሰሰስ እንዳበለ ተሓሊፉ፣ እቲ ሽታስ ካብ ማዕዶ እዩ ዝስሕብ። ኣሜን። ኣሮን ዘለዎ ዘበለሲ ሽታ ኣሎ በቃ። ጥዑም ሽታ በቃ። ዝጽውዕ ሽታ፣ ዝዛረብ ሽታ። እዚ ሽታ እዚ ኪኖ ቃላት ዝኸይድ ሽታ እዩ። ኪኖ ቃላትካ ዝኸይድ ሽታ እዩ። ንስኻ መኣዛ ክርስቶስ ኢኻ። ሎሚ እዚ ዘይቲ እዚ ስለ ዘለካ እዚ መኣዛ እዚ ክወፅእ እግዚኣብሔር ይመስገን። ኣብ ውሽጥኻ ዘሎ ዝተቐብአ ክርስቶስ ኢየሱስ ንስኻ ካብ ምህላውካ ዝተልዓለ ኣብቲ ሕብረተሰብካ ዘለኻዮ ስፍራ ሽታ ክኾነልካ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ሽታ፣ ሽታ ልቢ ኣምላኽ ከማን ይማርኽ እዩ። ትፈልጡ ኢኹም። ልቢ ናይ እግዚኣብሔር ከማን ይማርኽ እዩ። መኣዛ፣ ኦኬ። ጎይታ ኢየሱስ ክርስቶስ እኮ መስዋእቲ ምስ ኮነ ንእግዚኣብሔር ኣቦ ከም ጥዑም ሽታ ኮይኑ ምስ ተሰውአስ እግዚኣብሔር ኣቦ እኮ ደስ ኢሉ በቃ ዓጊቡ ማለት እዩ። ደስ ዝብል ጨና ኮይኑ ሽታ ኮይኑ በቃ። ሽዑ እኮ እዩ ምሕረት ኣውጁ እግዚኣብሔር። ኣሜን ዶ? ህይወቱ ንመስዋእቲ ሓጢኣት ምስ ወፈየ ኣብ ቅድሚ እግዚኣብሔር ብቑዕ ዝኾነ መስዋእቲ ስለ ዝኾነስ ደስ ኢልዎ እግዚኣብሔር ነቲ ሽታ ከሽትቶ ጀሚሩ። ኣብ ዘመን ኖህ እውን ትፈልጥዎ ኢኹም፣ ሓቂ ትዝክርዎ ኢኹም። ሓቂ እግዚኣብሔር ንምድሪ በቃ ብማይ ኣሂጊሩ ምስ ኣጥፍኣስ በቃ እቲ ኖህ ዘቕረበሉ መስዋእቲ ኣብ ቅድሚ እግዚኣብሔር ክዓርብ ምስ ጀመረስ እግዚኣብሔር ነቲ ሽታስ ደስ ኢልዎ። መኣዛ እኮ እዩ። ደጊም ኢሉ ንምድሪ ብማይ ኣሂ እንታይ ይገብራኒ? በቃ መኣዛሲ ዘይማርኾ ዘይገብሮ ነገር የለን። ሎሚ መኣዛኻ ከመይ ኣሎ? ሎሚ ኣብ ውሽጥኻ ዘሎ ሽቶ ከመይ ኣሎ? ኣብ ቤትካ፣ ኣብ ናብራኻ፣ ኣብ ስራሕካ፣ ኣብ ምእታውካ፣ ኣብ ምውጻእካ እዚ ሽታ እዚ ይሽትት ዶ? ገለ ክርስቲያን መስል ገለ ብሉኻ ዶ? ክትዛረብ ከለኻ ሽታ ይወፅእ ዶ ኣሎ? እዚ መኣዛ ይወፅእ ዶ ኣሎ? ዓመትካ ግን ሽታኻ ዝወፀሉ ዓመት እዩ። ስቕ ኢልካ ትዛረብ እሞ እግዚኣብሔር ኣምላኽ ሰማይ ነቲ ዘረባኻ ወሲዱ ሲ ሽታ ክገብሮ እዩ። ሃሌሉያ። ጥዑም ጨና ክገብሮ እዩ። ዝሰምዓካ ዘበለ ብህይወት ዝነብረሉ ሽታ ክገብሮ እዩ። ንስኻ ምውፃእ ጥራይ በቃ። ክብሪ ንየሱስ። ሽታና ዝወፀሉ ዓመት እዩ። ሃሌሉያ። ከምቲ ኣሮን ብዝሓለፎ ዘበለ ኩሉ ጥዑም ጨና ከም ዝጨኑ፣ ዝሓለፍካዮ ጎደና ዘበለ ኩሉ ጥዑም ጨናኻ ክወፅእ በዚ ዓመት እዚ። ንክርስቶስ ዝማርኽ ጨና፣ ንክርስቶስ ዝማርኽ ሽቶ ክኸውን እዩ። ክተጸናንዕ እንተኸድካ ይጸናንዑ። ክትጽልየሎም እንተኸድካ ይፍወሱ። ክትረኽቦም እንተኸድካ ይርከቡ። ክትባርኾም እንተኸድካ ይባረኹ። በቃ መኣዛ እኮ እዩ። ናይ መኣዛ ዓመት እዩ። ኣሜን። ናይ መኣዛ ዓመት ይበል እስኪ። ካብ ዘለና ክንትስእ ኢና። እግዚኣብሔር ይመስገን። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ኦ፣ ዘይቲ፣ ሃሌሉያ። ዘይቲ፣ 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 ዘይቲ። ኩሉ ሰብ ክጽሊ እግዚኣብሔር ይመስገን። ዘይቲ ማለት ናይ እግዚኣብሔር መንፈስ እዩ። ሃሌሉያ። ዘይቲ ዘለዎ ዓጻጽምቱ ክብርትዕ እዩ። ሃሌሉያ። ነፍስኻ ማይ ከም ዝሰተየት ኣታኽልቲ ክትልምልም እያ። ሃሌሉያ። ነፍስኻ ዘለምልም ዘይቲ። ሃሌሉያ። ነፍስኻ ዘለምልም ዘይቲ፣ ተሃድሶ ዝገብር ዘይቲ። ሃሌሉያ። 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 ኦ፣ ሃሌሉያ። ኢየሱስ ክርስቶስ ህያው እዩ። ሃሌሉያ። ኩሉ ሰብ እናተቓነየ ክጽሊ እግዚኣብሔር ይመስገን። ንእግዚኣብሔር እናተቓነኻ ኣሎ። ሃሌሉያ። ዘይቲ ኣለካ፣ ሞገስ ኣለካ ሕጂ። ሃሌሉያ። ሞገስ ኣለካ። ዘይቲ ኣለካ፣ ተቐባልነት ኣለካ። ሃሌሉያ። ሃሌሉያ። ዘይቲ ሓጎስ። ጃሎስ ፓታራማ ግሎሪ ለበገና ማሳፖዳ። ዚዶራ ሃባባባ ጋና ሞሴ ፓናማ ላላባ ግሎሪ ለበገና ማስ። ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ሼዳ ሃራባ ላላባ ጋና ማዲላ ማግሎሪ ለበጋና ማዲያና ማግሎራ ላባጋና ሞሶፓ። ሲዳራ ማሃተ ቦሬ ቤደለ ደበ ግሉራ ላማጋስ። ሕያው ናይ እግዚኣብሔር ዘይቲ። ሃሌሉያ። ሃሌሉያ፣ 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 ሃሌሉያ። ሳይ። ሃሌሉያ። ተሃድሶ ዝገብር ዘይቲ መጺእ ኣሎ በዚ ዓመት እዚ። ሃሌሉያ። ተሃድሶ፣ ኩሉ ነገር ዝሕድስ ዘይቲ። ሃሌሉያ። የሱስ። ሃሌሉያ። ተቓነይሉ ንጎይታ። ሃሌሉያ። ብጭብጨባ ብእልልታ ነዚ ጎይታ እዚ። ናይ እግዚኣብሔር ዘይቲ ይሓልፍ ኣሎ በዚ ሰዓት። ጂሽ። የሱስ። ዘይቲ ናይ እግዚኣብሔር ይመላለስ ኣሎ። ዘይቲ፣ ዘይቲ ሓጎስ። ሃሌሉያ። ሳይ። ጭብጨባ እስኪ፣ ጭብጨባ፣ ጭብጨባ፣ ጭብጨባ። ናይ እግዚኣብሔር መንፈስ ይመላለስ ኣሎ። ሃሌሉያ። ኩሉ ሰብ ጭብጨባ። ምስ ሙዚቃ ጭብጨባ። ናይ እግዚኣብሔር ዘይቲ ይመላለስ ኣሎ። ሳይ። ሳይ። ዘይቲ ይመላለስ ኣሎ። ሕማም ዝፍውስ ዘይቲ፣ ዝቐብእ ዘይቲ፣ ኣብ ልዕሊ ጸላእትና ደው ዘብል ዘይቲ። ዘይቲ፣ ዘይቲ ሓጎስ። ሳይ። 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 ኣሳይ። ናይ እግዚኣብሔር መንፈስ። ሃሌሉያ። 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 እግዚኣብሔር ይባረክ። ኢየሱስ ክርስቶስ ጎይታ፣ ኣሜን። ኢየሱስ ህያው፣ ኣሜን። ናይ እግዚኣብሔር መንፈስ ኣብ መንጎና ኣሎ፣ ኣሜን። ዘይቲ ናይ እግዚኣብሔር ይመላለስ ኣሎ። ሃሌሉያ። ቅዱስ መንፈስ ኣጻጽምቲ እናኣለምለመ፣ ሃሌሉያ፣ ኣጻጽምትኻ ድማ ከበርትዖ እዩ ከም ዝበለ፣ ናይ እግዚኣብሔር መንፈስ ኣጻጽምትና እናኣተወ፣ ናብ ናብራና እናኣተወ፣ ናብ ጉዳያትና እናኣተወ፣ ህይወት ዝህብ መንፈስ ይኣቱ ኣሎ። ሃሌሉያ። ሃሌሉያ። ክብሪ ንጎይታ ይኹን። ሒደት ደቃይቕ ኣለዋና ክንጽሊ ኢና። እግዚኣብሔር ይመስገን። ዘይቲ እናለኸና እግዚኣብሔር ይባረኽ። ክብሪ ንየሱስ ይኹን። ሃሌሉያ። ቅብኣት ናይ እግዚኣብሔር ዝናፈቐ ሰብ ናብዚ ቅድሚት ክመጽእ እግዚኣብሔር ይመስገን። ክጽውዓኩም እየ ጽንሕ ኢለ እግዚኣብሔር ምስ ሽማግለታትና ኮይንና ምስ ኣገልገልትና ኮይንና ክንጽሊ ናይ እግዚኣብሔር ቅብኣት ኣክቲቬት ክኸውን ኢሎም መዓንቲ። ሃሌሉያ። ዳዊታት ክትስዮም፣ ነቢያት ክትስዮም፣ ሃሌሉያ። ሰበኽቲ ክትስዮም፣ ሃሌሉያ። ኣብ ቅድሚ ጸላእቶም ሓዊ ዝኾኑ ሰባት ክለዓዓሉ እዮም፣ ሃሌሉያ። ኢየሱስ ክርስቶስ ጎይታ እዩ። ናይ እግዚኣብሔር መንፈስ ኣገልገልቱ ከለዓዓል እዩ፣ ሃሌሉያ። እዚ ከተማ እዚ ብኣና ክባረኽ እዩ፣ ሃሌሉያ። ናይ እግዚኣብሔር ሰባት ክውለዱ እዮም ኣብዚ ከተማ እዚ፣ ሃሌሉያ። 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 ንዓ ናይ እግዚኣብሔር ሰብ፣ ሃሌሉያ። ንዓ ጃኒ። ሃሌሉያ። ጸልየሎም ኢና። እግዚኣብሔር ይመስገን። ሃሌሉያ። ይጃላራላ ባባባ። ሃሌሉያ። ኢየሱስ፣ ኢየሱስ፣ በጌታ በኢየሱስ ክርስቶስ ሎሚ ናይ እግዚኣብሔር ህላውነት ዘለዎ ዘይቲ ይሕለፍ በዚ ዘይቲ እዚ። ኣሜን። ይሕለፍ በዚ ዘይቲ እዚ። ኣሜን። ይሕለፍ በዚ ዘይቲ እዚ። ህያው ዝገብር ነገር ይሕለፍ። ህያው ዝገብር ነገር ይሕለፍ። ጉልበት ዘለዎ ነገር ይሕለፍ። ኣርዑት ዝሰብር ይሕለፍ። ኣሜን። ፈውሲ ዝገብር ይሕለፍ። ኣኽራን ዘግዕዝ ሓይሊ ይሕለፍ። ዘተስእ ዘይቲ ይሕለፍ። ሃሌሉያ። እዚ ዘይቲ ዝተንከፎ ዘበለ ካብ ሎሚ ጀሚሩ ታሪኹ ይለወጥ። ኣሜን። ታሪኹ ይለወጥ። ኣሜን። ታሪኹ ይለወጥ። ታሪኹ ይለወጥ። ሃሌሉያ። ኣሜን። ሃሌሉያ። ኢየሱስ። ናይ እግዚኣብሔር ቅብኣት ዝጸምአ ሰብ መጀመርታ ናብዚ ክጽውዕ እግዚኣብሔር ይመስገን። ሃሌሉያ። ዋል ዝሓዘለይ፣ ዋል። ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ንዑ ኣገልገልቲ ናይ እግዚኣብሔር፣ ሃሌሉያ። ኣገልገልቲ ናይ እግዚኣብሔር፣ ሃሌሉያ። ኣብዚ ዘመን እዚ እግዚኣብሔር ጉዳዩ ክገብር ምሳኻትኩም፣ ሃሌሉያ። ዘይቱ ዘለዎ ኩሉ ኣለዎ፣ ሃሌሉያ። ናብ ቅድሚት ትመጺኹም እግዚኣብሔር ይመስገን። ሃሌሉያ። ዘይቲ ናይ እግዚኣብሔር፣ ሃሌሉያ። ኤራላ ባጋና ማጃና። ኩሉ ሰብ ክጽሊ፣ ኩሉ ሰብ መንፈስ ኣይተጥፉ፣ መንፈስ ኣይተጥፉ። እግዚኣብሔር ይመስገን ኣብ መንጎና ስለ ዘሎ ነርክበሉ ኢና። ንገዛ ምኻድ ክነርክበሉ ኢና፣ ግዲ የብልኩምን። ክንሓድረሉ ኢና እውን። ሃሌሉያ፣ ሃሌሉያ። ኩሉ ሰብ፣ ኩሉ ሰብ፣ ኩሉ ሰብ እናጸለየ ንቕድሚ ዝመጻኹም መጺኹም ኣለኹም። እቶም ኣብኡ ጠጠው ዝበልኩም ኣእዳውኩም ኣልዕሉ። እግዚኣብሔር ይመስገን። ሃሌሉያ። ቅብኣት ናይ እግዚኣብሔር ክሓልፍ እዩ። ሃሌሉያ። ነዚ ዘመን ዝኾኑ ኣገልገልቲ ክለዓዓሉ እዮም። ሃሌሉያ። ቅንኣት ክለዓዓል እዩ። ሃሌሉያ። ንጎልያድ ሪኦም መስ ኢሎም ዘይሓልፉ። ሻላባጋዳ ቡራ ላባጋና ማዳላ ማግለራ ላባጋና ማና ላባጋና ማዲያላ ማግለራ ላባጋና ማጃና ማግለራ ላባጋና ማና ላባግለራ ላባጋና ማስፔራ ማናና ላባግሎዳ። በጌታ በኢየሱስ ክርስቶስ ስም። ሃሌሉያ። ሃሌሉያ። ቅዱሳን ጸልዩ፣ ጸልዩ፣ እግዚኣብሔር ይመስገን። ጸልዩ፣ ናይ እግዚኣብሔር ቅባት ኣብ መንጎና ኣሎ። ሃሌሉያ። ሺባላ ሮቬንዴ ደማ ባባ ጋናማስ። ዘይጽሊ ሰብ ኣብ መንጎና ከይህሉ ይሓተኩም ኣለኹ። ዘይጽሊ ሰብ፣ ንእግዚኣብሔር ዘየስተናግድ ሰብ ኣብ መንጎና ከይህሉ። ቅባት ናይ እግዚኣብሔር፣ ዘይቲ ናይ እግዚኣብሔር ወፂኡ ኣሎ። ሉባውስ። ዋጀረ በጋና በደበ በገለቦስ። ሓይሊ ናይ እግዚኣብሔር ዘለዎ ቅባት። ኢየሱስ፣ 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 ኢየሱስ። ሊጀረ በገለቦስ። ሃሌሉያ፣ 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 ሃሌሉያ። መን ኣሎ፣ ኣበይ ኣሎ፣ ይዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ፣ ኣበይ ቺኖስ ፓቴንዶ ባባጋናማ ንቢና ብኽብሪ ንጎይታ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ ኢየሱስ ብግርማ ብኽብሪ ንኢየሱስ ዝመስሎ መን ኣሎ? ካብ መዓር ጥዕም ይምቅር ኣብ ኣፈይ፣ ስምካ ምስ ጸዋዕኹ ይሕደስ ሓይለይ። ካብ መዓር ጥዕም ይምቅር ኣብ ኣፈይ፣ ስምካ ምስ ጸዋዕኹ ይሕደስ ውሽጠይ። ሰትየ ዝረውየሉ ምንጪ ዓይኒ ማየይ፣ ስለዚየ ደጋጊመ ዝብለካ ፍትወይ። ጽኑዕ ግንቢ ኢኻ መልህቕ ናይ ህይወተይ፣ ስለዚየ ደጋጊመ ዝብለካ ፍትወይ። ኦ ኩሉ ግዜ እባርኾ ንስምካ፣ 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 ኦ ኩሉ ግዜ እባርኾ ንስምካ። ሜፑላሃቶምባ ኦ ኩሉ ግዜ እባርኾ ንስምካ፣ ሓይለዩ ስምካ ንዓይ ህይወተይ። ማቶ ኦቱ ኡፓ እዩ ስምካ ልማተይ፣ ሓይለዩ ስምካ። ናይ እግዚኣብሔር ሓይሊ ኣብ ልዕሌኺ ኣሎ በጌታ በኢየሱስ ክርስቶስ። ክብረዩ ስምካ ስልማተይ፣ ሓይለዩ ስምካ። በዚ ሓይሊ እዚ ክትሳገር ኢኻ። ሃሌሉያ። በዚ ሓይሊ እዚ ክትወፂ ኢኺ። በዚ ሓይሊ እዚ ክትፅዕሪ ኢኺ። በዚ ሓይሊ እዚ ክትጥሕሲ ኢኺ። በዚ ሓይሊ እዚ ክትናገፊ ኢኺ። በዚ ሓይሊ እዚ ክትብልፅጊ ኢኺ። በዚ ሓይሊ እዚ ክትፅዕሪ ኢኺ። በጌታ በኢየሱስ ስም ኣብ ህይወትኪ፣ ኣብ ቤትኪ፣ ኣብ ናብራኺ እዚ ጉልበት ዝኣትዩ ኣሎ። ኢሽ ረዩ ስምካ ስልማተይ፣ ሓይለዩ ስምካ ናይ ህይወተይ፣ ክብረዩ ስምካ ስልማተይ። ንዓኻየ ዘምልኽ፣ ንዓኻየ ዝሰግድ፣ ንዓኻየ ዘምልኽ፣ ንዓኻየ ዝሰግድ፣ ዕቤት እንዳርኤኹ፣ ሓይልኻ እንዳርኤኹ፣ ስልጣንካ እንዳርኤኹ፣ ሓይልኻ እንዳርኤኹ፣ ስልጣንካ እንዳርኤኹ፣ ግብርኻ እንዳርኤኹ፣ ንዓኻየ ዘምልኽ፣ ንዓኻየ ዝሰግድ፣ ጸዋዕኩ ይሕድስ ሓይሊ። ሰቴ ዝረውየሉ ምንጪ ዓይኒ ማየይ። ስለዚ እየ ደጋጊመ ዝብለካ የሱሰይ። ጽኑዕ ግምበይ ኢኻ መልህቕ ናይ ህይወተይ። ስለዚ እየ ደጋጊመ ዝብለካ የሱሰይ። ኦ ኩሉ ባርኾ ስምካ። እግዚኣብሔር ሓው። ባርኾ ስምካ። ኦ ኩሉ ግዜ እባርኾ ስምካ። እባርኾ ስምካ። ሓይለይ እዩ ስምካ፣ ንዓይ ህይወተይ እዩ ስምካ፣ ስልማተይ ሓይለይ እዩ ስምካ፣ ንዓይ ህይወተይ ክብረይ እዩ ስምካ፣ ስልማተይ ሓይለይ እዩ ስምካ፣ ንዓይ ህይወተይ ክብረይ እዩ ስምካ፣ ስልማተይ ሓይለይ ዘመን ንዓኻ እየ ዝሰግድ፣ ንዓኻ እየ ዘምልኽ፣ ንዓኻ እየ ዘኽብር። ዕቤትካ እናረኹ፣ ኦ የሱስ። ዕቤትካ እናረኹ፣ ሓይልኻ እናረኹ፣ ስልጣንካ እናረኹ። ሃሌሉያ። ዕቤትካ እናረኹ፣ ስልጣንካ እናረኹ፣ ግርማኻ። ከም መዓር ጥዕም ይምቅር ኣብ ኣፍ። ስምካ ምስ ጸዋዕኩ ይሕደስ ሓይለ። ሰቴ ዝረውየሉ ምንጪ ዓይኒ ማይ። ስለዚ ደጋጊመ ዝብለካ የሱሰይ፣ ጽኑዕ ግምበይ ኢኻ መልህቕ ናይ ህይወተይ። ስለዚ ደጋጊመ ዝብለካ የሱሰይ፣ ኦ ኩሉ ግዜ እባርኾ ስምካ፣ ኦ ኩሉ ግዜ። ሓይለይ እዩ ስምካ፣ ንዓይ ህይወተይ ክብረይ እዩ ስምካ፣ ስልማት ሓይለይ እዩ ስምካ፣ ንዓይ ህይወተይ ስምካ እዩ ስምካ ስልማተይ ሓይለይ እዩ ስምካ ንዓይ ህይወተይ ክብረይ እዩ ስምካ። ሓይለይ እዩ ስምካ። ንዓይ ህይወተይ ክብረይ እዩ ስምካ ስልማተይ ንዓኻየ ዝሰግድ ንዓኻየ ማራሳ ፖራ ባጋ ራባ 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 ራባ። ናይ እግዚኣብሔር ሓይሊ፣ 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 ናይ እግዚኣብሔር ሓይሊ። ባርኾ ስምካ። ሬባ ላባ ጋና ማሩ ባጋና ማድያ። Yes. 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 እሳት፣ እሳት፣ ሓዊ፣ ናይ እግዚኣብሔር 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 ሓዊ። ንዓይ ህይወተይ ክብረይ እዩ ስምካ። ስልማ ሼፓራባ ጋራባ ጋናማ ጋራባ ጋናማ ድያ። እሳት! እሳት! ማቶሮሞሶ። ናይ እግዚኣብሔር ሓዊ። ናይ እግዚኣብሔር ሓዊ። ናይ እግዚኣብሔር ሓዊ። ሓይለይ እዩ ስምካ ንዓይ ህይወተይ ክብረይ እዩ ስምካ ስልማተይ ሓይለይ እዩ ስምካ ንዓይ ህይወተይ ክብረይ እዩ ስምካ። ሓይለይ እዩ ስምካ። ክብረይ እዩ ስምካ። ኣራባጋ፣ ራባጋ፣ ራባጋ፣ ራባጋ እንዶ። ንዓኻ እየ ዝሰግድ፣ ንዓኻ እየ ዘምልኽ፣ ንዓኻ እየ ዝሰግድ። ዕቤትካ እንደረኹ ሓይልኻ እና ማሳካ ራባያ ማጃ ራባያ ማዱባጋ ራባያ። ሓይልኻ እናርአኹ፣ እናርአኹ። ይምቅር ስምካ ምጸዋዕኩ ይሕደስ ሓይሊ። ካብ መዓር ጥዕም ይምቅር ኣብ ኣፍ። ስምካ ምጸዋዕኩ ይሕደስ ሓይለ። ዝረወሉ ምንጪ ዓይኒ ማየ። ስለዚ ደጋጊመ ዝብለካ የሱሰይ፣ ጽኑዕ ግንበይ ኢኻ መልህቕ ናይ ህይወተይ። ስለዚ ደጋጊመ ዝብለካ የሱስ። ኣቤት ክጥዕም የሱሰይ ስምካ፣ ምስካ ክጽውዖ ዘይምነወካ፣ መሊስካ ክጽውዖ ዘይምነወካ። እዋይ ክጥዕም የሱሰይ ስምካ፣ ደጋጊምካ ክጽውዖ ዘይምነወካ፣ መመሊስካ ክጽውዖ ዘይምነወካ፣ መመሊስካ ክጽውዖ ደጋጊምካ ክጽውዖ መመሊስካ ክጽውዖ ዘይምነወካ፣ ደጋጊምካ ክጽውዖ። እዋይ ክጥዕም የሱሰይ ስምካ፣ ደጋጊምካ ክጽውዖ ዘይምነወካ፣ መመሊስካ ክጽውዖ፣ መሊስካ ክጽውዖ፣ ደጋጊምካ ክጽውዖ። እዋይ ክጥዕም የሱሰይ ስምካ፣ መመሊስካ ክጽውዖ ዘይምነወካ፣ ደጋጊምካ ክጽውዖ፣ መመሊስካ ክጽውዖ፣ ደጋጊምካ ክጽውዖ። ክንደይ ይጥዕም የሱሰይ ስምካ፣ መመሊስካ ክጽውዖ ዘይምነወካ፣ ደጋጊምካ፣ መመሊስካ ክጽውዖ፣ ደጋጊምካ ክጽውዖ። ኦ ኩሉ ግዜ እባርኾ ስምካ፣ ኦ ኩሉ ግዜ እባርኾ፣ ንመጠረሻ ግዜ ኩላትና ዘለና ተሲእና፣ እግዚኣብሔር ስሙ ይባረክ። ኩላትና ካብ ዘለና ተሲእና፣ ካብ ዘለና ተሲእና ኣእዳውና ኣልዒልና ነዚ ኣምላኽ እዚ፣ እግዚኣብሔር ስሙ ይባረክ። ንመጠረሻ ግዜ ወዲእና ኢና በቃ። ኢየሱስ ጎይታ እዩ። ሃሌሉያ። እባርኾ ንስምካ ኦ ኩሉ ግዜ። እስኪ እንደገና ኦ ኣእዳውና ኣልዒልና ሽሙ ይባረክ። ኣይስማዓኒ፣ ናይ ጉባኤ ድምፂ፣ ናይ ጉባኤ ድምፂ። ሃሌሉያ። እባርኾንስ ሓይለይ እዩ ዝብል ሰብ ምሳይ ኮይኑ። ሓይለይ እዩ ስምካ ንዓይ። ኣእዳው ኣይርእነ፣ ኣእዳው ኣይርእነ ዘለኹ። ክብረይ እዩ ስምካ። ሓይለይ እዩ ስምካ። ሽምካ ይባረኽ። ሼፓራባዮ መሰከሮ። ክብረይ እዩ ስምካ። ስልማ ሓይለይ እዩ እንደገና። ሓይለይ እዩ ስምካ። ንዓይ ህይወተይ ክብረይ እዩ ስምካ። ሓይለዩ ስምካ ንዓይ ህይወተይ ክብረዩ ስምካ። ሓይለዩ ስምካ ንዓይ ህይወተይ ክብረይ። ሓይለዩ ስምካ ንዓይ ህይወተይ። ሓይለዩ ስምካ ንዓይ ህይወተይ። ሓይለዩ ስምካ። ጉባኤ ኣይስማዕን ድምፅኹም። ማራሰተበዩ። ንዓኻየ ዝዘግብ፣ ንዓኻየ ዘመልኽ፣ ንዓኻየ ዘመልኽ፣ ንዓኻየ ዘመልኽ፣ ንዓኻየ ዘመልኽ። ኦ፣ ሽምካ ይባረኽ፣ ሽምካ ይባረኽ። ክበረልና፣ ግበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ክበረልና፣ ክበረልና፣ ክበረልና። ንገልና፣ ንገሰልና፣ ንገሰልና። ኣባኻ ሓሊፍና ነኽብሮ፣ ኣባኻ ሓሊፍና ነድንቆ፣ ነመስግኖን ነበርዎን ጎይታ። መን ኣሎ ምሳይ? ክበረልና፣ ክበረልና። ጉባኤ ንገሰልና፣ ንገስ። ክበረልና፣ ክበረልና፣ ክበረልና። ንገሰልና፣ ንገሰልና፣ ንገሰልና። ካባኻ ሓሊፍና ነኽብሮ፣ ካባኻ ሓሊፍና ነድንቆ። ውይ! ነመስግኖን፣ ነመስግኖን ጎይታ የብልና። ክበረልና፣ ክበር። ንመጨረሻ ግዜ ማክረበድዮ። ንገሰልና፣ ንገሰልና፣ ንገሰልና። ካባኻ ሓሊፍና ነኽብሮ። ወይ፣ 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 ወይ። ካባኻ ሓሊፍና ነድንቆ። ነመስግኖን ነበቕቆን ጎይታ የብልና። ነመስግኖን፣ ነመስግኖን ጎይታ የብል። ነመስግኖን፣ ነመስግኖን፣ ንባርኾን ነደናንቆን ንሕና የብልና። ንእግዚኣብሔር ዝኸውን ጣቕዒት እልልታ ነዚ ጎይታ እዚ። ሃሌሉያ፣ ሃሌሉያ። ኣብ ፊት ዝኾነ ጣቕዒት፣ እልልታ፣ ምስጋና ነዚ በይኑ ተኣምራት ዝገበረ ጎይታ። ሃሌሉያ። እስኪ እንደገና ካብዚ ንላዕሊ ተሎ ኮይኑ፣ እልልታ ተሎ፣ ጣቕዒት ተሎ፣ ምስጋና። ነቲ ጎንኹም ዘሎ ሰብ ናይ ዘይቲ ዓመት ይበሉለይ እስኪ። ሃሌሉያ። ኣሜን። እንደገና ደጊም ከም ዝበሎ ዘይቲ ተሎ እኹል ይበልዎ ከዓ እንደገና። ካልኣይ ኣድልን። ኣሜን። ክብሪ ንእግዚኣብሔር ይኹን። የሱስ ክርስቶስ ጎይታ እዩ። ቁሩብ ሰዓት ወሲድናልኩም ኣለና። ግና እግዚኣብሔር ዝተባረኸ ይኹን። ናይ ጎይታ መንፈስ ይዓይ ስለ ዝነበረ። ፓስተር ሎማዓንቲ ምሸት ኣብ ማእኸልና የለን። ጽባሕ ኣገልግሎትና እቲ ከም ልሙድ እቲ ናይ ንግሆ ፕሮግራምና ኣብ ሰዓት እዩ ዘሎ። ካብ 10 ጀሚርና እንደገና ኸዓ ዘገርም ግዜ ክህልወና እዩ። እግዚኣብሔር ከኣ ጀሚርዎ ዘሎ ስራሕ ክቕጽሎ እዩ። ኣሜን። እስከ ኣሜን በሉ። የሱስ ጎይታ እዩ። ኣሜን። ክብሪ ንየሱስ ይኹን። ኣሜን፣ ኣሜን። ድሕሪኡ ናይ ምሸት ከኣ ዘገርም ግዜ ክህልወና እዩ። ሰዓት 7 ይጅመር። ኣሜን። ሰዓት 7 ናይ ሻሂ ግዜ፣ ናይ ፌሎሺፕ ግዜ፣ ናይ ፍቕሪ ግዜ፣ ናይ ሕብረት ግዜ ክንገብር ኢና። ሰዓት 7 ጀሚርና፣ ድሕሪኡ ልክዕ ሰዓት 9 ከኣ ኣምልኾና እግዚኣብሔር፣ እንደገና ከኣ እግዚኣብሔር ብባህሪኡ ዘዳለዎ ጸጋ ከኣ ንካፈል ኢና። ኣሜን። እስኪ ክንደይ ሕጉሳት ኢኹም? ኣሜን። እግዚኣብሔር ተዛሪብና ኣሎ። ኣሜን። እግዚኣብሔር ከምዚ ኢልና፣ ብባህሪኡ ገይሩ እግዚኣብሔር ካብዚ ቤተክርስትያን፣ ካብዚ ከተማ ዘግዕዞ ከረን ኣሎ። ኣታ ኣሜን በል፣ ሓን ግዲ የብልካ። ኣሜን። ጎይታ ተዛሪብና እዩ። ዘግዕዞ ከረን ኣለኒ ኢሉ እግዚኣብሔር። ዘንቀሳቕሶ ከረን ኣሎ ኢሉ እግዚኣብሔር። ናይ ዓመታት ከረን፣ ናይ ዘመናት ከረን፣ ኣብዚ ቤተክርስትያን፣ ኣብዚ ከተማ ዝዓረደ፣ እግዚኣብሔር ብጸግኡ ገይሩ፣ ብባህሪኡ ገይሩ፣ እግዚኣብሔር ከንቀሳቕሶ ይብለካ ኣለኹ። ስሙ ይባረኽ። ጎይታ ነመስግነካ ኣሎና፣ ክብሪ ንበካ ኣሎና። ስለ ዝጸናሕና ግሩም ዝኾነ ድንቂ ዝኾነ ናይ ሓርነት ግዜ ተመስገን። ክብሪ ንዓኻ፣ ኣምልኾ ንዓኻ። ናይዚ ኩሉ ጽቡቕ ገባር ንስኻ በይንኻ ኢኻ። ክብርን ምስጋናን ኣምልኾን ዕቤትን ኣዛዝነትን ጠቕሊልና ሂብናካ። ብየሱስ ክርስቶስ ስም ስምካ ይባረኽ። ንባርያኻ እንደገና ተጠቐመሉ። እንደገና ኣቕሓ ግብሪ ግበሮ። እንደገና ኣቕሓ ጽድቂ ግበሮ። እንደገና እግዚኣብሔር ተጠቐመሉ። በየሱስ ስም ባሪኽናዮ። ዘበኑ ዝተባረኸ ይኹን። ዕድሚኡ ዝተባረኸ ይኹን። ሓዳሩ ይባረኽ። ኣገልግሎት ብሩኽ ይኹን። ክብሪ ኩሉ ንዓኻ ይኹን። ከምቲ ጎይታ ዝመሃረና፣ ኣብ ሰማያት ትነብር ኣቦና፣ ስምካ ይቀደስ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ንሓድገሎም በደልና ሓደገልና። ካብ ኩሉ ክፉእ ኣድሕነና። ናብ ፈተና ከኣ ኣይተእትወና። መንግስቲ ናትካ እያ። ሓይሊ ናትካ እዩ። ክብሪ ከኣ ናትካ እዩ። ሃሌሉያ። ንእግዚኣብሔር ጣቕዒት እልልታ ሂብና፣ እቲ ኣብ ጎኖም ዘሎ ሰብ እንቋዕ ደሓን እግዚኣብሔር ይመስገን ሰላም እንዳበልኩሞ ብደሓን ናብ ቤትኩም ክትከዱ ኢኹም። ክብሪ ንኣምላኽ ይኹን።